ኦኬ፣ ጎተና ሓወይ ናባኻ ማይክ። ጎተና፣ ስማዕ ኣለኹ ድየ ኣነ? ስማዕ ኣለኹ? ስማዕ ኣለኹ? ኦኬ። ኦኬ፣ ጎተና፣ ናባኻ መድረኽ ክቡር ሓው። ሕራይ፣ መፅእ ኣለኹ። እስኪ ጋሻይ ድምፅኻ እስኪ ሃቦም፣ ድምፅኻ እስኪ የስምዓና። ሃሎ እስኪ በለና ጋሻይ። ሃሎ፣ ሃሎ፣ ስማዕ ኣለኹ ዶ? ኦኬ፣ ግርም። ሕራይ፣ ይስማዕ ኣሎ ድዩ? እስኪ ኣረጋግፅለይ ሓድነትና ሓፍተይ። እወ፣ ስማዕ ኣሎ። ሓደ ሓደ ንገብረልካ ኣለና ጎተና ሓወይ። ሕራይ፣ ሕራይ። እምበኣር ሕጂ ምስ ቀጻሊ ጋሻና ኢና ዘለና። ናይ ሕጂ ጋሻና ሓውና፣ I think ተጋዳላይ ዶ ክብል? ተጋዳላይ ዶ ክብል? ና፣ ና። ተጋዳላይ ነይርና እምበር ሕጂ ተጋዳላይ ኦኬ፣ ደሓን፣ ደሓን፣ ደሓን። ገና ገድሊ ይቕጽል እዩ ዘሎ፣ ደሓን። እቲ ገድሊ ናብ ቃልሲ ተቐይሩ ኸውን፣ ግን ኩልና ተጋደልቲ ኢና። ወላ ሓንቲ ጸገም የለን። ከምኡ እዩ ኢና፣ ደሓን። ንፍትሒ ንጠልብ ዘለና ተቃወምቲ ዶ ክንብሎ፣ ዋላ ተጋደልቲ ዶ ክንብሎ? ደለይቲ ግን ፍትሒ። Anyway፣ እወ። ሓርበኛ ተጋዳላይ ሓውና እስቲፋኖስ ተመልሶ እዩ ምሳና ዘሎ። እስቲፋኖስ ገብረ ሚካኤል ተመልሶ። ኦ፣ የጉድል ከ ኣለኹ እንቱም ሰባት። ሕራይ። ኖ፣ ኖ፣ እስኻ ቁኑዕ ኣለኻ። በቲ ናይ ፈረንጂ በባሓጎ ኣይ ኖ፣ ከምኡ እንተ ደኣ፣ ከምኣ እኮ እየ ረኺበያ፣ ከምኣ እየ መጺኣትኒ። እወ፣ ጌጋ የብልካ። ሓውና ተጋዳላይ እስቲፋኖስ ገብረ ሚካኤል ተመልሶ ካብዚ ናይ ፌስቡክ ኢና ጀሊብናዮ፣ ብዘይ ቀልዓለም። ኣብዚ ለንቀነ ብዛዕባ ሓውና ኤርምያስ ደበሳይ ንኹላህና ቁሩብ ዘሕቆንቁን ዓይነት ጽሑፍ ጽሒፉ፣ ኣብ ተዘክሮታት ዘእቱ ጽሑፍ። ወል፣ እሞ ካብ ርሑቕ ንገይሽ ደኣ እሞ ኣብዚ ቅድሜና እንዳንበብናዮ ሲ ንዕኡ ዘይንደልዮ ኢልና ኸኣ ብርግጽ ጀሊብና ረኺብናዮ። ነዚ ንኽንገብር ዝተሓጋገዙና የሕዋት፣ ብፍላይ ሓውና በረኸት ከመስግኖ ይደሊ። ከምቲ ኣቐዲመ ትማል ዝገለጽክዎ፣ ዋላ ክንገልጾ እውን ዝቐነና፣ እዚ ስራሕ ሕድሪ ጀጋኑና በይንና፣ ኣድሚናት፣ ሓድነትና ኣነ ጥራይ ኣይኮናን ንሰርሖ ዘለና። ናይ ህዝቢ ምትሕብባር እንተዘይህሉ ከምዚ ዝዓይነቱ ስራሕ ክስራሕ ኣይከኣልን እዩ። ከምዚኦም ዝኣመሰሉ የሕዋት ካብ ርሑቕ ናብ ቀረባ ናባና ደምጽዎም ዘለዉ ተሓጋገዝቲ ዋላ ብማዕዶ ዝሰምዑ ኤርትራውያን ኣሕዋት እውን ኣለውና። ስለዚ ንኹልኹም ኣብዚ ትተሓጋገዙና ዘለኹም ከመስግነኩም እደሊ። እሞ እስቲፋኖስ ሓወይ፣ ዳርጋ ሕድሪ ጀጋኑና ነዚ ወርሒ መስከረም ብፍሉይ እዩ ዝሰርሓሉ ዘሎ። ኩሉ ግዜ ብቐጻሊ ንሰርሕ ኢና፣ ኣብ ወርሒ መስከረም እሱራትና ንዝክር ኢና። ናይ ሎሚ ግን ፍልይ ብዝበለ እዛ ወርሒ መስከረም ብምልእታ ንግዳያት ፍትሒ፣ ንግዳያት ሰብኣዊ ሓርነት፣ ንእሱራትና ንዝክረላ ወርሒ ጌርናያ ኣለና። ብኡ መሰረት ድማ ቅድሚ ክልተ ሰሙን ንሓውና ተጋዳላይን ጋዜጠኛን ኣማኑኤል ኣስራት በቶም ዝፈልጥዎ ጌርና ዘኪርናዮ። ኣብ ዝሓለፈ ሰንበት ነያና ጴጥሮስ ሰሎሙንን ንበዓልቲ ቤቱ ኣስቴር ዮሃንስን ዘኪርና። ትማሊ እውን ነቲ ጀግና ኣያና ሃይለ ወልደትንሳኤ ድሩዕ ዘኪርና። እዞም ኩሎም እዚኦም ሓርበኛታት ተጋደልቲ እዮም። ኣብዚ ናይ ሎሚ ውዕሎና ኸኣ ንጀግና ተጋዳላይ ማሕሙድ ሸሪፎ፣ ንጀግና ተጋዳሊት ኣስቴር ፍስሓጽዮን፣ ንጀግና ተጋዳላይ ኤርምያስ ደበሳይ ፓፓዮ፣ ከምኡ እውን ንጀግና ተጋዳሊት ሰናይት ደበሳይ ንዝክሮም ኣለና። ኣብዚ ንዕኦም ዝተወፈየ መዓልቲ ኸኣ ኢኻ ሎሚ በቲ ንስኻ ትፈልጦ ይንኣስ ይዕበ ምስክርነትካ ክትህብ ዕድሜና ኣቕሪብናልካ፣ ንስኻ እውን ብሕጉስ ተቐቢልካ ምሳና ትርከብ ዘለኻ። ስለዚ መጀመርታ ነዚ ከምዚ ዓይነት ዕድመ ስለ ዝተቐበልካን ናይ ውጹዓት ምስክር ኮንካ ንህዝብኻ ዘለካ ኣፍልጦ ክተበርክት ፍቓደኛ ስለ ዝኾንካን ከመስግነካ ደሊ። ናብቲ ሕቶና ንምሕላፍ፣ I think ካብዞም ክብሎም ዝጸናሕኩ ኣርባዕተ ንመኖም ኢኻ ዝያዳ ትፈልጥን ንመኖም ኢኻ ዝያዳ ብቑዕ ምስክርነት ክህብ ይኽእል እየ፣ ኣፍልጦ ንእሽተይ ኣለኒ እትብሎ ንመን ኢኻ ካብቶም ኣርባዕተ ክገልጾም ዝጸናሕኩ? እስቲፋኖስ ሓወይ፣ ናባኻ ክምለስ። ያ። ኣነ ዝያዳ መተኣሰርተይ ንዝነበረ ኤርምያስ ደበሳይ ወይ ፓፓዮ ዝፈልጥ፣ ንሰናይት እውን ብመጠኑ፣ ንሓዊ ዮናስ እውን ፈልጦ መሳርሕተይ ነይሩ። ብመንገዲ ንዓ ትፈልጣ፣ ከመይ ኢላ እውን ናብ በዓል እዚ ፀይቂ ዕሉል በየነ ርእሶም ተመርዕያ ገለ እውን ፈልጥ ማለት እዩ። ስለዚ መን ኢኻ ጠቒስካ ነበርካ? ሓምድ ሸሪፎ ዲኻ ጠቒስካ ማሕሙድ ሸሪፎ፣ ኣስቴር ፍስሓፅዮን፣ ኤርምያስ ደበሳይ፣ ከምኡ እውን ሰናይት ደበሳይ። እወ፣ እወ። ንመን እያ ሽማ? ንኣስቴር ፍስሓፅዮን ሓቂ ዘረባ ኣብ ወረቐት ኣብ ዜና እንተዘይኮይኑ ኣይፈልጣን እየ። ሸሪፎ ግን ብኣካል ፈልጦ፣ ምክንያቱ ብታዕሊም ከለኹ ምሂሩኒ ነይሩ። እንደገና ታዕሊም እውን ተሪፈ ስለ ዝነበርኩ ከም ዓላማይ ኣትሊስትስ ብመጠኖስ እፈልጦ እየ ክብል እኽእል ንሸሪፎ። ግርም። ንኣስቴር ግን ኣይፈልጣን እየ። ሕራይ፣ ደሓን፣ ጽቡቕ። ክልተ ረኺብና ኣለና። ስለዚ ንክልተ ክትገልጽ ኢኻ። የለን። ከዓ ካልኦት እውን ክገልጽዎም ጸኒሖም እዮም። እንተዘይኮነ ከዓ ብድሕሬኻ እውን ኣጋይሽ ስለ ዘለውና ክንበጽሖም ኢና ንኩሎም። ኦኬ፣ ሕራይ። እሞ እስጢፋኖስ ሓወይ፣ እስከ ቅድም ምስ ነብስኻ ኣላልየና፣ ቅድሚ ናብቲ ናይ ሎም መዓልቲ ዕላልና፣ ኣብቲ ናይ ሎም መዓልቲ መደብና ቅድሚ ምእታውና፣ እስጢፋኖስ ገብረ ሚካኤል ተመልሶ መን እዩ? ምናልባት መዓስ ንገድሊ ወፊሩ፣ ድሕሪ ነጻነት ከመይ ከመይ ህይወት ኣሕልፍ ነይሩ እስጢፋኖስ? ስለምንታይ ናብ ስደት መጽዩ እስጢፋኖስ? እዚኦም እስከ ክትዕለና ፈትን። እሺ፣ ኣነ ሓቂ ዘረባ ብዙሓት እኳ ፈልጡኒ እዮም። ምክንያቱ ዝበለ ቃለ መሕትታት ምስ ዝተፈላለየ ዜና ማዕከናት፣ በዓል ኣሰና፣ ኣለና፣ ከምኡውን ድምፂ ህዝቢ ገለ ዳርጋ ልዕሊ 10 ገለ ኸውን ቪድዮታት ኣሎ። ቃለ መሕትት ዝገበርኩ ብዛዕባ መጻሕፍትኹም፣ ብዛዕባ ሓፈሻዊ ኩነታት ቃልሲ። እቶም ደለይቲ ፍትሒ ዝበሃሉ ገለ ይፈልጡኒ እዮም፣ ገለ ከዓ መንእሰያት ወይ ሓደስቲ ዘይክፈልጡ ንኽእሉ እዮም። እሱ ጥራይ ዘይኮነ ብሮዛን ሰልየን ዝብል መጽሓፍ፣ ከምኡውን ሓኔታ ዝተተርጎመ መቃብር ህልዋት ስነዳዊ ስለ ዝደረስኩ እውን ዝያዳ ዝፈልጡኒ እዮም እየ ዝብል ኣነ። ዝኾነ ግን ነቶም ዘይፈልጡ ደጊምካ ንምልላይ፣ እስጢፋኖስ በሃል፣ እስጢፋኖስ ገብረ ሚካኤል ተመልሶ ወዲ ፖሊስ እየ። ብሰንኪ ስራሕ ናይ ኣቦይ ኣብ ብዙሕ ከተማታት ናይ ኤርትራ ተማሂረ ማለት እዩ፣ ዘይረ። ገለ ካብኡ ዓል ደቀምሓረ፣ ጊንዳዕ፣ መንደፈራ፣ ከምኡ እውን ኣቦይ ባጽዕ ስለ ዝነበረ ባጽዕ፣ ዋላ ሕርጊጎ ከይድ ነይረ። ማይ ዕዳጋ ማለት ሰገነይቲ ማለት እዩ። ብዙሕ ቦታታት ኮለል ኢለ ምስ ኣቦይ ማለት እዩ። እወ። ናይ ፖሊስ ኤርትራ ከምኡ እዩ ነይሩ ቀደም። ከምዚ ሎሚ ኣብ ሓደ ቦታ ምስ ተሰመሩ ኣብኣ ኮፍ ብሉ ገለ ከምኡ ይኮነን ነይሩ። ብዝኾነ ትምህርተይ ክቕጽል ነይሩኒ። ኣብ በረ ግን ኣቦይ ጥሮታ ዝወፅኣሉ ግዜ ቃረብ ስለ ዝነበረ ኣሕዋተይ መታን ክመሃሩ ኢለ TTI መሰልጠኒ መምህራን እቲ ሃረር ከይደ። እወ። ኣብ ድሕሪኡ 2 ዓመት ተማሂረ ኣብኡ ኣብ ጎጃም ተመዲበ 3 ዓመት ኣብ ገምገም ቀላይ ፃና ኣብኡ ሰሪሐ ኣብ ሓንቲ ንእሽቶ ዓዲ። 3 ዓመት ምስ ሰራሕኩ መደብ እዩ ነይርኒ። ነቦይ ቁርብ ኣጣይስ ኣቢለስ በረኻ ክወፅእ እዩ ነይሩ እቲ መደብ። እወ። ንኣሕዋተይ ከዓ ክምህር ሽዑ ንስድራይ ኣጣይሰዮም። ኣቦይ ነብሱ ክኢሉ ይሰርሕ ይነጋግድ ገለመለ ነይሩ ግማል ገዚኡ። ሽዑ ኣነ ብ75 ወርሒ 9 ንበረኻ ወፅየ ማለት እዩ። እወ። እዚ ክብለካ ከለኹ ኣብ 71 ኣትሒዘ ውዱብ ናይ ተጋድሎ ሓርነት እየ ነይረ። እወ። ገለ ኣጋጣሚ ግን ኣብ 75 ወርሒ 6 ትምህርቲ ተዓፂቡ ክስለፍ ኢለ ናብ ጀብሃ ምስ ከድኩ ወይ ተጋድሎ ሓርነት፣ ሽዑ ተጋድሎ ሓርነት ኣብ እቲ ቦታ ዝነበርካዮ ኣብኡ ትሰርሕ እምበር ምስላፍ የለን። ሕጂ ገለ ዳርጋ ሰራየ ሙሉእ ኮሊለዮ፣ በቃ ንክሶ ርከቦ፣ እስኪ ንክሶ ርከቦ እንዳተባሃልኩ ማለት ምስ ቀበፅኩ ተመሊሰ ነስመራ። ካብኡ ተመሊስና ከዓ በቦታኹም ኪዱ ኢሎምና መምሃራን ተቐይርና ዝመፃና። ኣብ ደቀምሓረ መፂና ከዓ በቦታኹም ኪዱ ኢሎምና፣ ኣይንኸይድና ኢልና ንበረኻ ንሓስብ ስለ ዝነበርና ማለት እዩ። ሽዑ ሃንደበት ኣብ ደቀምሓረ እንዳ መንግስቲ ኣበሃሉ ስድራ ቤት ሙሉእ ተረሺኖም፣ መንእሰያት ዝነበርና ስድራ ቤታትና ኩሎም ርሓቑ በጃኻትኩም ከጥፍኡኹም እዮም ገለ ኢሎም ከም ንርሕቕ ገይሮምና። ብከምዚ ወዲ ከምዚ በዓላ ወሪዳ ኣነ ኣብኡ ገለ ዝፈልጦም ኣብ ህዝባዊ ሓይልታት ንመጀመርያ ግዜ ርእየዮም። ገለ ተጋደልቲ እውን ረኺበ። ፍልልይ ብዙሕ ርእየ ሽዑ ዘረባ ኣብ ኣቃውማ ናይ ሰራዊት ናይ ተጋድሎ ሓርነትን ናይ ህዝባዊ ሓይልታትን። እቲኣቶም ናይ ብሓቂ ዕጥቆምን ዲሲፕሊኖምን ገለ ክትርኢ ከለኻ መሰጥቲ ነይሮም እቶም ናይ ህዝባዊ ሓይልታት። እቶም ናይ ተጋድሎ ሓርነት ከዓ ከምዚ ኣብ ምትሕውዋስ ኣብ ገለ ምዕላል ምስ ሰብ ፅቡቕ፣ ግን እሱ ኢልካ ዕጥቂ ሓደ ቡምባ ዝሓዘ ገለ ኣርባዕተ ሓሙሽተ ገለ ጥራይ ኢምፕረስ ከዓ ዘይገብሩካ ዘይምስጡካ ገለ። ሕጂ ሓቲተ ኣብቶም ናይ ህዝባዊ ሓይሊ ገለ መታት ብዙሕ ኣቢለ፣ ለይቲ ክጓዓዙ ትሪኦም፣ ዕጥቆም ገይሮም ተር ኢሎም ክኸዱ ናብ ገለ ቦታ ገለታት ነዊሐ ፀኒሐ በዓላ ሓደ ክልተ ሰሙን ገለ። ዝኾነ እቶም ዝፈልጦም ነበርኩ ተጋደልቲ ገሊኦም በቃ ስሒቦምኒ በቲ ኣቀራርብኦም ገለ። ተጋድሎ ሓርነት ካብ ኣበዩና ኢልና ናብ ህዝባዊ ሓይልታት ኣዕሩኽተይ ነይሮም ካልኦት ሽዱሽተ ሸውዓተ ምስኣቶም ኮይና ወፂና ማለት እዩ። ኣብ ህዝባዊ ሓይልታት እውን ምስላፍ ጠጠው ኢሉ ኣሎ ገለ ኢሎምና፣ ግን ፈናጢስና ንሕና ብሽዕብ ገለ ጌርና ኣቲና። ብዝኾነ ከምዚ ነይሩ። ኣብ ታዕሊም ሓደ እዋን ዓላማይ ተሪፈ፣ ብድሕሪኡ በጠለን 101 ተወዚዐ። ኣብ ናቕፋ ከበባ ነይሩ። ኣብ ናቕፋ ከበባ ከዓ ብፈንጂ ተሓፂሩ ነይሩ እቲ ከተማ። ኣብኡ ሕጂ ብዙሕ ሰብ ብፈንጂ ይህሰ ነይሩ። ምክንያቱ ጸላኢ ክወፅእ ይደሊ ኣሎ ገለ ስለ ዝበሃል ዝነበረ ክበቡ ዕፀው፣ በዚኣ ዕፀው፣ በቲኣ ከዓ ክሃድሙ ሓስቡ ኣለዉ ገለ ብኔው ክወርዲኦም ብናረው እሞ ንዕኦም ክቕበልዎም ከምዚ ይበሃል ስለ ዝነበረ ከይተፈተሸ ፈንጂ ዋላ እተው በቃ ሓዝዎ በሃል ነይሩ። ብከምዚ ብዙሕ ሰብ ጠፊኡ ወይ ተቆሪፁ እጋሩ ገለ ማለት እዩ። ስለዚ ብከምዚ ምስ ተወጋእኩ ኣብ መጓዓዝያ ተወዚዐ ማለት እዩ። ብድሕሪኡ ኣጋ ምዝላቕ ከዓ ናብ ሱዳን ከድና። ብዙሕ ማካይን ነይረን ናብ ሱዳን ክሰርሓ ተባሂሉ ናብ ሱዳን ከድና። ኣብ ሱዳን ሰርሕ ነይረ ማለት እዩ። ድሕሪኡ እውን እቲ ንተጋድሎ ሓርነት ሃሪምኩማ ገለ ተባሂሉ ምዕፃው ናይተን ማካይን ገለ ምስ መፀ ከዓ እንደገና ሓደ ምስጢራዊ ትካል ኣቂሙ ግንባር ማለት እዩ። ኣብቲ ምስጢራዊ ትካል ኣፍሮ ሱዳን እዩ ዝበሃል ነይሩ። ኣብኡ ከዓ ሰርሕ ነይረ። ድሓር ግን ኣብ 88 ኣነ ብገለ ክነውሓና እዩ ኣይተረዳዳእኩን። ሜዳ የሰርሕ ኣብዚ ይሰርሕ ነይረ ሜዳ ኣትየ ማለት 88 ኣብ ኮሚሽን ንብረት ዝበሃል። ድሕሪ ናፅነት ከዓ ኣብ ክፍሊ ጉምሩክ ተመዲበ ከም ሓላፊ ጨንፈር ናይቲ ክስታይ ናይቲ ትካል። ድሓር ንባፅዕ ወሪደ፣ ባፅዕ ከዓ 2 ዓመት ሰሪሐ። እንደገና ከም ኦፕሬሽን ሄድ ናብ ኣስመራ ተመሊሰ። ድሕሪኡ ግን እቲ ስራሕ ፅቡቅ ኣይከደን። ስለምንታይ ከም ዝኸውን የብሉን ገለ ኣይርድእዎን ስለ ዝነበሩ እቶም ሓለፍቲ ኣይተሰማማዕን። ኣነ በቃ ቦታይ እውን ኣብ ባንክ ወይ ኢንሹራንስ እዩ ነይሩ፣ ክሰርሕ ኣይደልን እየ ኢለ። ኣብ መንጎ እዚ ግን እንታይ ኣጋጢሙ፣ ናብ ከድካ መሃር ንህዝቢ ገለመለ ኢሎም። ኣነ ከዓ ኣባል ኣይነበርኩን ናይ ህግደፍ፣ ኣባል ኣይኮንኩን ኣይከይድን እየ ኢለ። ስለምንታይ እንተኮይኑ ፖለቲካ ፀሊኤ ነይረ፣ ምስጢራዊ ሰልፊ ነይሩ ዶ ገለ ምስ ተባህለ፣ ወሎ እዚ ፖለቲካ ወዲ ፖለቲካ ኢለ። ብሓፂሩ ኣባል ክኸውን ዳ ኣይደለኹን እምበር ካብ ፖለቲካ ክትርሕቕ ዝሕሰብ ኣይኮነን። በዚ ምስ ክጣየስ ትኽእል ኢኻ ምስ በሉኒ ንፅባሒቱ ኣሲሮምኒ ማለት እዩ። ኣባል ዘይምዃንካ ገለ። እስካስ ኣሲሮምኻ? በቃ ከም ሎሚ ዘረከብኩ ንፅባሒቱ ኣሲሮምኒ። እንታይ እቲ መእሰሪ ምክንያት ነይሩ? ደሓር እየ ዝፈልጦ ዘሎ። ኣባል ካብ ዘይኮነ እዚ እሞ ካድር ተባሂሉ ገዲም ተጋዳላይ ኣንጻር ህግደፍ ክኸውን ኣሎ ዝብል እዩ እቲ ጥርጣረ። እቶም ገለ ሰባት ከዓ ዝኾነን ዘይኮነን ኣውሪኦም ማዕረ ሙሴ ኢልዎ ንወዱ ገለ ኢሎም፣ ሙሴ ከዓ መራሒ ናይ ምንቅስቃስ 73 ማለት እዩ ተባሂሉ። ኣነ ግን ሓወይ ስዉእ ነይሩ። ኣጋጣሚ እውን፣ ወድኻስ ሙሴ ኣውፂኻሉ እዩ ፀገም፣ ሓደ ካብቲ ፀገም እዩ ማለት እዩ እሱ። ሓደ ካብኡ ማለት እዩ። ካልእ እውን ነይሩ ዝተፈላለየ ከምኡታት ዝኣመሰለ ገለ። እዋ። ነቲ ውድብ ንህግደፍ ፀርፎ ነይሩ፣ ዓሰዓሰ ውድብ ብሎ ነይሩ ገለ ዝብል ዘይኮነ ዘውረዩ ነይሮም ካልኦት። እዋ። ብበልካ ልኽዓካ ማለት እዩ፣ ኣእትዎ ይፃረ ማለት እዩ። ድሓር ግን ፈሊጦም፣ ሸውዓተ ኣሕዋት ከም ዝተሰለፍና፣ ሰለስተ ከም ተሰውኡ፣ ስድራይ ልዕሊ 10 ዓመት ከርተት ከም ዝበሉ ምስቲ ውድብ ገለ ፋሽል ኮይኑ ተሪፉ ማለት እዩ። ናይ ስራሕ ይደለየሉ ተባሂሉ ብከምዚ ወዲ ከምዚ ክልተ ግዜ ተኣሲረ፣ 4 ዓመትን 4 ወርሕን ኣብ እንዳ ወንጀል፣ ከምኡ ወርሒ ካብ ፀፀራት ስድራ ኣንስትና ምስ ፀርዓ ዘግዒዞምና ማለት እዩ። እዋ። ከምዚ ነይሩ ታሪክ። ድሕሪኡ ካብ ምስ ወፃኹ ኣብቲ ቤት ማእሰርቲ ከለኹ፣ መፅሓፍ ፅሒፈ፣ እዚ ሮዛን ሰሌን ዝብል፣ ድሕሪኡ እውን ሓኔታ ዝብል። እንታይ ዝብል መፅሓፍ? ሮዛን ሰሌን ዝብል። ሮዛን ሰሌን፣ ሕራይ፣ እዋ። እዋ፣ ካብኡ ምስ ወፃኹ ከዓ ግደፍ፣ ሽዑ ክነሕትሞ ኢሎም ተጓኢዮም ኣሕቲሞሞ፣ የሕፅሮ እየ ዘለኹ እምበር፣ ነዊሕ ታሪክ፣ እዋ። ኣነ ግን ገንዘብ ስለ ዘይነበረኒ ከይፈተኹ ንዕኦም ክህቦም ንሕድሪ፣ ኣሕተምቲ ሕድሪ ተገዲደ ማለት እዩ። እዋ። ካብኡ በጋጣሚ ናይ ዕድል ነገር ኮይኑ ምስ ዳዊት ብርሃነ ፈልጠኒ ስለ ዝነበረ መርከብ ነይራቶ፣ እዋ። ኢኻ ትብሎ፣ እዚ ሕሳብ ክሕዘሉ ቆፂሩኒ። ሓደ 6 ዓመት ሰሪሐ ኩነታት ኩሉ ሪአዮ። ኣብኡ ከለኹ ምስ ዓዋተ.com፣ ስፖርት፣ ጋዜጠኛ ኮይነ ብምስጢር ሓደ 2 ዓመት ግን ገለ ንኸውን ስለ ዝሰርሕ ነበርኩ፣ ፈሪሐ እውን ስከፍ ነይረ። ነገር ከይፀንከረ ከሎ ምኻድ ሓይሽ ኢለ መፅየ ማለት እዩ ብኖርወይ። ስለዚ ኣብ ውሽጢ ዓዲ ከለኻስ፣ ምስ ዓዋተ.com ርክብ ጌርካ ትሰርሕ ነርካ፣ ትቃለስ ነርካ ማለት እዩ። ወሰርሕ ነይረ። ኩሉ ኢንፎርሜሽናት፣ ዘጋጠመ ኩሉ ኣብ ዘጋጠመሉ እዋን ሰዶ ነይረ ማለት እዩ። ባዕለይ ኮንታክት ገይረዮም። እዋ፣ ተረዲእኒ። ስለዚ ከምዚ ነይሩ። ድሓር ኣብ 2008 ወርሒ 9 ናብ ኖርወይ መፅየ ማለት እዩ። እዋ። ስድራይ ከዓ መፂኦም ምስ ሰለስተ ደቀይን በዓልቲ ቤተይን ነብር ኣለኹ ኣብ ኦስሎ ማለት እዩ። ግርም። እወ፣ ፅቡቅ። ያ፣ ፅቡቅ ጌርካ ተንቲንካ። ምናልባት ካብቲ ክትነግረና ዝፀናሕካ እውን ገለ ሕቶታት ከውፅእ ናብዚ ናይ ሎም መዓልቲ መደበይ ዝጠቕመኒ ነገር ኢኻ ሂብካኒ፣ የቐንየልና። ወል፣ ከምቲ ክትነግረና ዝፀናሕካ ኣነ ተጋዳላይ ጥራይ ክብል ፀኒሐ፣ ኢንፋክት ፀሓፋይ እውን ኢኻ፣ ደራሳይ እውን ኢኻ ማለት እዩ፣ ሓቀይ ድየ? እወ፣ ከምኡ እየ ዳርጋ። ኣርቲስት፣ ሎሚ ምሸት ናይ ኣርቲስታት ምሸት እዩ ማለት እዩ። ቅድሜኻ እውን ቢንያም ዮሴፍ ክዛረብ ፀኒሑ፣ እሱ እውን ካብቶም ሓያላት ፀሓፍቲ እዩ። ንስኻ ከዓ ምስኡ ደድሕሪኡ ትመፅእ ኣለኻ እሞ ናይ ብሓቂ ናይ ፀሓፍቲ ምሸት፣ ናይ ደረስቲ ምሸት እዩ። ብጀካ እቲ ምስክርነት ካልእ ዓቕምታትና እውን ንፍትሸሉ ዘለና ምሸት ኮይኑልና ኣሎ። ምናልባት ኣብቲ ሕቶ ክኣቱ፣ እስኪ ካብተን ህይወት ናትካ፣ እቲ ናትካ ናይ ህይወት ታሪክ ጉዕዞን ተመክሮኻን ክተዕልለና ዝፀናሕካ፣ ኣብ 75 ከም ዝተሰለፍካ ክትነግረኒ ፀኒሕካ። እንደገና ከዓ ቅድም ኣቢልካ ከዓ ንሸሪፎ ኣብቲ ናይ ክፍሊ ተዓሊም ከም ትፈልጦ ከዓ ክትነግረኒ ፀኒሕካ ማለት እዩ። እወ። እስከ ናብኣ ንመለስ። ሸሪፎ ብኸመይ ትዝክሮ? ከመይ ትገልጾ ንሸሪፎ? ኣብቲ ሽዑ ትሪኦ ዝነበርካ እዋን፣ ኣብቲ ናይ ክፍሊ ተዓሊም፣ እንታይ ዓይነት ኣበርክቶ ነይርዎ ሸሪፎ? ብኸመይ ምገለጽካዮ? ሸሪፎ መን እዩ? እንታይ ይመስል ተዝብሉኻሲ ከመይ ጌርካ ምገለጽካሎም? ወል፣ እንታይ መስለካ፣ ሽዑ ሸሪፎ፣ ፖለቲካ እዩ ዝምህረና ነይሩ ንግሆ ንግሆ። እወ። ታዕሊም ውድእ ምስ ኣበልና ከይቆረስና ከለና ኣብቲ ትሕቲ ግራብ ናይ ዑበል ኢኻ ትመሃር ኣብቲ እዋን እቲ። እወ። ኣብታ ሸሪፎ ጸንሕ፣ ፊል ጃኬቱ ገይሩ ይመጽእ፣ እዚኣ ትባኾ፣ እዛ ፉላ ኩሉ ግዜ ፂቕ እንዳበለካ ማለት እዩ። እወ። እቲ ኣፍልጦ ዝነበሮ ፖለቲካ፣ ኣነ ሓቂ ዘረባ፣ እቲ ማርክሳዊ ፍልስፍና ዶ ናይ ማኦ ገለ ኣንቢብናዮ ነርና ሽዑ ገለ እወ። ብዙሕ ፈሊጥና ኢና ንመጽእ። ጽቡቕ ፍልጠት ከም ዝነበሮ ይፈልጥ ነይረ። እሱ ጥራይ ዘይኮነ ከዓ ብቲ ፖለቲካ ዝጅምር ብረታዊ ቃልሲ ኣጀማምራ ገለ ኢልካ ይጅምር፣ ካብ ናይ ጀብሃ ጀሚርካ ከመይ ተፈሊጡ ህዝባዊ ሓይልታት ገለ ዝብል፣ ደሓር ከዓ ናብ ታሪክ ናይ ህዝቢ ኤርትራ ገለ እውን ኣሎ ምስኡ። ካብኡ ከዓ እዚ ማሕበርነታዊ ፍልስፍና ወይ ሶሻሊዝም ገለ እወ። እንታይ እዩ ገለ ናብ ዝብል ኢኻ ትኣቱ ማለት እዩ። ስለዚ ነዚ ጽቡቕ ገይሩ ይምህረና ነይሩ። ፍሕሽው እዩ ሸሪፎ፣ ተኣሽሙ ይኮነን። ክፍሊ ታዕሊም ብጣዕሚ ብጣዕሚ ከቢድ እዩ፣ ቀይዲ ዝበዝሖ። ዋላ እቶም ገለ ሓለፍቲ ብፍላይ ናብ ጭካነ ዘድህብ፣ ንብጻይካ ከምኡ ጌርካ ክትቀጽዖ ዘይግባእ ነገር መቕጻዕትታት ገለ እዮም ዝገብሩ ገለ። ሸሪፎ እንድሕር ርኢኻዮ ግን ንማንም ሰብ ከምዚ ንዓ ተጠንቀቕ ሰጥበል ገለ ከማን ኢሉ ይፈልጥን ካልእ ይትረፍ። ከምዚ ዓርክኻ ከምኡ ዓይነት ኮይኑ እዩ። ያ በጃኻ ስኻ ከምዚ እንዴት ያኸ ገለ ከምኡታት እዩ ነይሩ። እቲ ክሳይ ሕውስ፣ ቨሪ ቼርፉል ዓይነት ገለ ኮይኑ እዩ እናሰሓቐ ገለ እዩ ዝምህረካ። ገሊኦም እውን ትንባሆ ክሰፍፍ ከሎ ገለ ቆልዑ ይብሉ፣ "ኣያ እዚኦም ትንባሆ ወልፊ ዘለኩም ከም ትብሉ ኣለኹም፣ ሕጂ ኣፍኩም ማይ መሊእኩም ኣሎ" እናበለ እናሰሓቐ ገለ እዩ ዝምህር ነይሩ። ከምዚታት ዋላ ከሎ እውን ከምዚ ሲሪየስ ኮንካ ገለ ድሩቕ ዘይኮነ ከምዚ ስቶሪ ትነግሮ ንሰብ ገለ ዓይነት ከምኡ ኮይኑ እዩ ዝነግር ነይሩ። ሕቶ ክትሓቶ ከለኻ ዋላ ክምልስ ከሎ እውን ኣነ መሃሩ ብጣዕሚ ይስሕበኒ ነይሩ ሓቂ ዘረባ። ምክንያቱ እንተኢልካ እንታይ እዩ ንኣብነት መሓሪ ግርማጽዮን ሓደ ካብቶም መማህራን ናብኡ ዝነበሩ እዩ፣ ኮሚሽነር ማለት እዩ ኮይኑ። ግን ንሱ ኣብ ጀብሃ ኣይነበረን፣ ኣብ 72 ገለ እዩ ተሰሊፉ ኖ። ሕጂ ንሱ ልክዕ ከምቲ ናይ ሸሪፎ ገይሩ ከም ዕላል ገይሩ ከምጻልካ ኣይክእልን እዩ፣ ካብ ንባብ እዩ ዝኸይድ ማለት እዩ። ወይ ድማ ሃብትንኪኤል እውን ነይሩ ከምኡ፣ እስቲፋኖስ ስዩም ነይሩ ከምኡ፣ ኣይነበሩን ኣብቲ ክስታይ። ስለዚ ናይ ሸሪፎ ዝምስጠካ እንታይ እዩ ስለ ዝነበሮ እቲ ክስታይ ኣመሃህርኡ ብጣዕሚ ይስሕበኒ ነይሩ። ካልኣይ ከኣ ከም ዝበልኩኻ እዚ ናይ ገለ ወተሃደራዊ ዝመስል ጭካነ ግን ተሓወሶ ኣተሓሕዛ ኣይነበሮን። ብጣዕሚ ክስታይ እዩ ነይሩ። በቃ ከምቶም ካልእ እውን ኣብዚ ሓደ ሓደ በቲ ኣብ ምግቢ ክትበልዕ ታን ሓቢእካ ወይ ገለ ከምታት ዓይነት ዝብል ክስታያት ሜንታሊቲ ዝነበሮ ኣይኮነን። እታ ትንባኽኡ እንተረኺቡ ተወዲኣ ቻው። ከምዚ ዓይነት ከም ዝነበረ ፈልጣ ኣነ ማለት እዩ። ምስ ዓርከይ ዓርከይ ወይ ምስ ላዕለዎት ጥራይ ዘይኮነ ምስ ዝኾነ ሰብ ኮፍ ኢሉ ክዕልል ዝኽእል ክፃወት ዝኽእል ሰብ ነይሩ። ከምዚ ፈልጦ ኣነ። Well, thank you. ያ እሱ እየ ደልየ። ዳሕራይ ኣብቲ ክሲ በዓል ማሕሙድ ሸሪፎ ሚኒስተር ሚኒስትሪ ዞባዊ ምምሕዳር ጥራይ ዘይኮነ ዳርጋ ብልምዲ ከምኡ ተዋሂብዎ እኳ ዘይኮነ ግን ከም ልምዲ ባዕሉ ኢሳያስ እውን መቸም ከይፈተወ ስለ ዘፍቀ ከም ምክትል ፕሬዚደንት ዳርጋ ኮይኑ እዩ ዝሰርሕ ነይሩ። ኣብ ፕሬዚደንት ዘይብሉ እሱ እዩ ዳርጋ ናይ ውሳኔ ህፁፅ ውሳኔ ገለ ዝምልከት እሱ እዩ ብሓላፍነት ደረጃ ዝሰርሕ ነይሩ። ዳሕራይ ግን ዋ ምስ ሲኣይኤ ተራኺቡ ምስ ወያነ ተመሳጢሩ ዝብል ነገር እዩ ነይሩ ዳርጋ እቲ ነቲ ጠንቂ ናይ ማእሰርቶም ተባሂሉ ክዝረብ ከሎ ብባዶ ሰለስተ ከምኡ ዓይነት ክኸውን ይኽእል ኢልካ ዶ ትግምት? ንማሕሙድ ሸሪፎ ኣብ ከምኡ ዓይነት ክድዓትን ጥልመትን ክኣቱ ይኽእል እዩ ዶ ትብሎ? በቲ ሽዑ ትሪኦ ዝነበርካ ባህርያቱ ማለት ሲሪየስ ሓላፍነቱ ገለገለሲ ስጋዕ ናብ ከምኡ ዝወድቕ ሃገሩ ዝርስዕ ዶ ኮይኑ ይስምዓካ? ብኸመይ ትገልጾ ማእሰርቱ? እንታይ መስለካ እዚ ሲ ማለት ኢልካ ስኢልካ ሃለውለው ናይ ህግደፍ እዩ። ምክንያቱ ህግደፍ ወይ ኢሳያስ ብፍላይ ኣብቲ እዋን እቲ ክውንጅሎም እንተኮይኑ ንዕኦም ኣብ ህዝቢ ተቐባልነት ክረክብ እንድሕር ኮይኑ በርከ ሚዛኖም ፈልጥ እዩ። ገለ ነገር ኣምፅኡ ምስ ናይ ወያነ ዝነበረ ገለ ነገር ኣምፅኡ ክጥቅኖም ኣለዎ፣ ከፀልሞም ዳ ኣለዎ እምበሪ ካልእ ጉዳይ ኣይነበሮ። ኣነ ሸሪፎ ከም ዝፈልጦ ከም ኣዕሩኽተይ ኣብኡ ነይሮም፣ ኣብኡ ዝሰርሑ ዋላ ዝተፈላለየ ህዝቢ ወይ ተጋደልቲ ብፀገሞም ናብ ሸሪፎ ጠሪዖም ገለ ዝሰምዕዎ ዘዕልሉላን ዝነበሩ ኣነ ዝፈልጦ ሸሪፎ ተሸጊሩ ዝመፀ ሰብ ከምዚኣ ኮይነ ኢሉ መፁ ኦብጀክቲቭሊ ይሪኣ ትኽክል እንድሕር ኮይና ሸዓ ዝንዝን ስለምንታይ ከምዚኣ ኮይና ኢሉ ነቲ ሰብ እታ መሰሉ ከም ዝረክብ እዩ ዝገብር። ዘይትኸውን ነገር ሒዝካ እንድሕር መፂኻዮ ከዓ ሕቶ መልስን እንድሕሪ ፋሽል ኮይና ርእዋ ያ ራጅል ኢልካ ኺድ ስእልካ ዘይከውን ኣይትሕተት ገለ ኢሉ መልሰካ ማለት እዩ። ሕጂ በዚ ሸሪፎ በቃ ንዝግብኦም ሰባት ማዕረ ንደገ ከዱ ዝደልዩ ብዝተፈላለየ ብሕማም ድዩ ብገለ ብገለ ምክንያት ቅንዕቲ እንድሕር ኮይና እታ ሕቶ ባዕሉ ይምልሳ ነይሩ። ብዘይ ሓደ ስኽፍ ከይበሎ ማለት እዩ። ስለ ሕጊ ስለ ፍትሒ ጠጠው ዝብል ሰብ ከም ዝነበረ ይፈልጥ ኣነ። ሕጂ ብድሕሪኡ እዚ በየን ከርክበሉ ከ ሸሪፎ ወሪድዎ ከምዚታት ዓለም ከማን ኣይነበረን ሸሪፎ። ዝያዳ ዝፈልጥዎ ሰባት ከማን ኣለዉ። ክገርመካ ኣነ ቅድሚ ትማሊ ክትረኽበኒ ከለኻ ረሲዐ እምበር፣ ተኸስተ ሃብቱ በሃል ኣብ ኣውስትራልያ ዝነበረ ከም ሓውሲ ምክትል ናይ ሸሪፎ ኮይኑ ዝሰርሕ፣ ኩሉ ጽቡቅ ገይሩ ነዊሕ ዓመታት ምስኡ ዝሰርሐ። Incoming call. Tackle Temesgen. Tackle Temesgen. መጸ በዓል ሸሪፎ ኮኑ ብገለ ጉዳይ ንደገ ምስ ወፀ ገዲፎም ኣይተመልሰን። ኣብ ኣውስትራልያ ኣሎ ደላይ ፍትሒ ኮይኑ ማለት እዩ ሕጂ። ስለዚ ንሸሪፎ ከምኡ ኢልካ ምውንጃል እንድዒ ስቕ ኢልካ ዘይከውን ነገር ምሂዝካ ብባዶ ሰለስተ ድዩ ብገለ ኣላኺዕካ ገለመለታት ክትኩንጅል ምፍታን ጥራይ እዩ። ናይ ዓቕሊ ጽበት ናይ ህግደፍ ወይ ኢሳያስ ዝገብሮ ዝነበረ ሽጣራ እዩ። ሓራይ ያ እኽልቲያ ኣነ እውን ከምኡ እየ ዝኣምን። ከምኡ እዩ እምበር፣ ስለ ሕቶ ዳ ኢና ንሓቶ ዘለና እምበር ከምኡ ምጥርጣር ስለ ዘለኒ ይኮነን። ሸሪፎ ካብቶም ንሃገር ዝሕልው እምበር ካብቶም ንሃገር ዘዕንው ይኮነን። ከምኡ ኢና ንፈልጦ ንሕና ኩላና። እሞ ናብቲ ዝቕፅል ቅድሚ ናብቲ ናብ ኤርምያስ ምሕላፍና ተኣሲረ ነይረ ኢልካ እሞ ሕጂ ከዓ ብዛዕባ ማእሰርቲ ኢና ንዛረብ ዘለና እዚ ወርሒ እዚ። እስኪ ማእሰርቲ ህግደፍ ከመይ ይመስል ግለጸልና። ንሕናሲ ስለ ተኣስሩ ጥራይ ኢና ክእሰሩ ኣይግብኦምን እዩ ንብል ዘለና እሞ ምናልባት ኣብቲ ውሽጢ ቤት ማእሰርቲ ግን ኣትየ ኣይፈልጥን እየ ኣነ ንገዛ ርእሰይ። ማእሰርቲ ከዓ ፍልልይ ኣለዎ። ገለ ቴሌቭዥን ድህቡኻ፣ መፅሓፍ ክተንብብ ዝፈቕዱልካ፣ ምስ ቤተሰብ ክትራኸብ፣ ጠበቓ ክትገብር፣ ከምኡ ከዓ ሓሚምካ ኣብ ሕክምና ትርአ። ዋላ ኣብቲ ውሽጢ ቤት ማእሰርቲ እውን ከምዚ በዓል ናይ በዓል ጆሃር መሓመድ ንሰምዖ ዘለና ለንቀነ ምስ ዓርከይሲ ፈላሊኹም ኣይትእሰሩኒ፣ ምስ ዓርከይ ብሓንሳእ እሰሩና፣ ኣብ ሓደ ገዛ ግበሩና ተባሂሉ ዝሕተተሉ እውን ንሰምዕ ኢና። ማእሰርቲ ናይ ህግደፍ ብኸመይ ትገልጾ? እስከ ግለጸልና። ናይ ህግደፍ እንድሕር ኮይኑ እንታይ መስለካ፣ ዝተፈላለየ ዓይነት ቤት ማእሰርቲ ዘሎ ናይ ህግደፍ። እቲ ዝሓሸ ዝበሃል ከም ናይ በዓል ሰምበል ተፈርዱ ዝኸድሉ ማለት እዩ። ኣብ ሰምበል እንድሕር ሓንሳእ ኬድካ ተፈሪድካ ወይ ድማ ቆፀራ ናይ ቤት ፍርዲ ወሃበካ ገለ ኣሎ ኮይኑ ኣብኡ ፀሓይካ ፅሎ ትውዕል፣ ኣብቲ ጎልጎል ፋዕ ክትብል ትውዕል፣ ናይ ምሸት ከዓ ትኣቱ ማለት እዩ። ኣብታ መደቀሲኻ ብዙሕ ሰብ እዩ ዘሎ፣ ክትዕልል፣ ክትፃወት፣ መፅሓፍ ክኣትወልካ፣ ምግቢ ክኣትወልካ፣ ብሰሙን ሓደ ግዜ ስድራ ቤትካ ብሰሙን ሓንሳ ክትራኸብ ገለ ዝኽልክለካ የለን። እዚ ሓደ ካብቲ ዝሓሸ ዝበሃል ምስ ተፈረድካ ገለ ማለት እዩ። እቲ ምግቢ ድዩ፣ እቲ ተሓዛ ተሪር እዩ፣ ገለ መለ እዚታት ኣሎ። ብዙሕ ካልእ ክስያት ምስ ናይ ካልእ ዓለም ዝወዳደር ኣይኮነን። ፀቕጢ ጭቆናን ኣሎ ማለት እዩ። ምስኡ ዝቀራረቡ ፀፀራት ከምኡ ተመሳሳሊ እዩ፣ ናይ ሰራዊት ማለት እዩ ወይ ናይ ወታደራት። ንእስ ኢሉ እዩ፣ 200 ገለ መልታት ኣቢሉ ዝሕዝ እዩ። ወራ ሰምበል ግን ናብ 2000ን ገለን ዝሕዝ እዩ። ዓበይቲ ሃንገራት መስል እዩ፣ መኻዚኖታት መስል እዩ። እቲ ክሳይ ኣብ ሓደ ዓብዪ ተኣኸትብሎ ህንፃሲ ማዕረ 250፣ 300 ሰብ ሓንሳብ ክሳብ 400 ዓራት ላዕልን ታሕትን ኮይኑ ዝሕዝ እዩ ማለት እዩ። ካብዚ ወፃኢ ኣብ ሓዝሓዝ ዘሎ ናይ ደቂ ኣንስትዮ ኣሎ። ንሱ እውን ብተዛማዲ ከምኡ ናይ ዝተፈርዳ ገለ ስለ ዝኸውን፣ ከምኡ ተዛማዲ ዝሓሸ እዩ። እቲ ተሪር ዝበሃል ኣበይ እዩ? ኣብዚ እንዳ ወንጀል መርመራ ወይ ካርሼል ዝበሃል፣ ብድሕሪ ካልኣይ መደበር ዘሎ እዩ። ኣብኡ እንድሕር ኮይኑ፣ ኣብኡ እውን ይፈላለ። እቶም ቁስ ዝበለ ጉዳያት ኣለዎም ዝበሃሉ፣ ወይ ድማ ምስ ምምርማር ገለ ዘይብሉ ወይ ፖለቲካ ደልይዎም ስቕ ኢሎም ድርብይዎም ኣብኡ ዓበይቲ ካሜራታት ኣሎ፣ ክሳብ 40 50 ዝሕዝ። ኣብኡ ኮፍ ዝብል ፍኹስ ዝበለ እዩ ማለት፣ መዓልታዊ ቅጥቀጥን እዩ እቲ ሰብ ማለት እዩ። ኣብ ገሊኡ ከ ኣሎ ሸላታት ዕፁው ኢኻ። ሓንቲ ግዜ ብፁኻ ክሸይን እውን ኣይትኽእልን ኢኻ። ኣብኡ እቲ ዓበይቲ ግን ሽቓቕ ኣለዎ ኣብኡ። እንድሕሪ ዕድል ጌርካ ኣብ መዓልቲ ፍርቂ ሰዓት ፀሓይ የውፅኡኻ ማለት እዩ። እቶም ደሓን ዝኾንካ ክስ ጉዳይካ ገለ ከም ማለት እዩ። ፍርቂ ሰዓት። ፍርቂ ሰዓት ንመዓልቲ ማለት እዩ፣ ኣብ 24 ሰዓት። እዚኣ እውን፣ እቲ ዋርድያ እንድሕሪ ከም ገለ ቅጭ መፂዎ፣ ከም ተፀውዐ ምሲሉ እተው፣ እተው ብለካ ስቕ ኢሉ ሰዓትካ ከይኣኽለ ገለ ማለት እዩ። ሓንሳእ እውን ጠልሙኻ ዋርድያ የብልና እንዶ ገለ እናበሉ ብዙሕ ነገር እዩ ዘሎ ማለት እዩ። ኣብ ገሊኡ ከዓ ሸላታት ኣሎ ከም ዝበልካ ተዓፂኻ ትውዕል ትሓድር ኣብ ፀልማት ገለ እሞ ፌሮ ከማን ዓመት ሙሉእ ፌሮ ሒዞሞ ዘብሉ ንርኢ ነርና። በዓል ደሱ መሳኪን ዓመት ሙሉእ ፌሮ ተኣሲሮም ነዊሕ ክኸዱ ትሪኦም ከማ ኢሎም ሓድሩ ከማ ኢሎም ውዕሉ ማለት እዩ። ደሱ ናይ ቀይሕ ባሕሪ ኮርፖሬሽን ናይ ባዶ 9 ዝነበረ ዝነበረ ድዩ? ስለዚ ክሸይን ኣብ ከሎ ትሕቲ ፌሮ ነብር ኩሉ ግዜ ነይሩ እውን ዓመት ዝኣክል። ደሓር ክሸይን ክኸይድ ከሎ ጥራይ ይፈትሕሉ ማለት እዩ። እንደገና የእትዋ መፍትሕ ኣለዋ ማለት እዩ። እሳ ከምዚታት ገለ ነይሩ። ካልኦት እውን ነይሮም በዓል ወዳእቱ በሃሉ ከምኡ ተኣሲሮም ዘብሉ ዝነበሩ። ገሊኦም መሳኪን እውን በቲ መስኮት ትሪኦም ክሓልፉ ዝገበሩ ዘይብሎም ዓመት ሙሉእ ፌሮ እናተቐጥቀጡ ከዓ መንእሰያት ደሓር ተማዕካስ ገበን ዘይብሎም ፀኒሖም ከይትዛረብ ሰላሕ ኢልካ በዚኣ ትወፅእ ኢሎም ምስ ኣፋንዮሞ እንዲዮም ነቲ ንሪኦ ነበርና ብሉካ። ድሕሪ ዝኩሉ ፌሮ ማእሰርቲ ድሕሪ ዝኩሉ ምቕጥቃጥ ትኽክል፣ ትኽክል። ዝባኖም ክሳብ ዝቕለጥ ገለ ገሊኡ ከማን ማዕረ ጨፈቕፈቕ ኢሉ መግልን ገለን ዝገብር ዝቕጥቅጥዎም ነበሩ ማለት እዩ። ካልኦት እውን ነይሮም ከምኡ በቃ በዚ ሰሜናዊ ባሕሪ ሓደ ፃዕዳ ምስ ሞተ ንዝኾነ ሓደ ጓሳ ኣምፂኻ እንታይ ትፈልጥ ገለ ኢልካ ዓመት ሙሉእ ፌሮ ጌርካ ምቕጥቃጥ ድሕሪኡ እቶም ዝገበሩ ብካልእ መንገዲ ምስ ተረኽቡ ከይትዛረብ ኢልካ ምስዳድ ከምዚታት ኣሎ። ሕጂ እቲ ኣብዚ ውንዳ ወንጀል ኢሉ ዝኣቱ ሰብ ብፍላይ ብገበን ዝተጠርጠረ ወይ ብብልሽውና ዝተጠርጠረ ገለ እንተኮይኑ የለን ትንፋሱ ክሳብ ዝመልቕ እዩ። ኣብ ማይ ይጥሕል ይቕጥቀጥ ከብዲ እግሩ ከይተረፈ ይቕጥቀጥ ገለ ማለት እዩ። ፈልጥ ኣለና ኣባላት ባዶ 9 ክሳብ ሓንከስከስ ዝብሉ እንታይ ኣፀሓፊእካ እናበሉ ዝገበርዎ ዘይብሎም ማለት እዩ። እዚ ድሓር ክምለሶ እየ። ብዙሕ ሰብ ብከምኡ ዝርድኦ ኣሎ ናይ ባዶ 9 ዋ እዞም ዳ ገንዘብ በሊዖም እንዲዮም ገለታት ንግረፍ ስለ ዝፀልአ ጥራይ ኣባላት ባዶ 9 ወይ ናይ ቀይሕ ባሕሪ ከዓ በቃ ከምኡ ሰርቁ ገለ ከም ዝነበሩ ገይሩ ዝዛረብ ሪኢኹም። ጅቦም መራጎዲ ይኮነ ንብል ነይሩ ኢሳያስ እምበር ዶ ሰሪቆም ፀኒሖም ዝብል ነይሩ ኣይኮነን። ድሓር ስለምንታይ ተኣሲሮም ገለ ተተባሃለ ብዘይ ሕጊ ኣስር ነይሩ ህግደፍ ንኸስምዑ ባዶ 3 ብዝፍንውዎ ነበሩ መንገዲ እዮም። ብጭቡጥ ምሳና ስለ ዝነበሩ ግን ገሊኡ ከማን ካብ ቀጥታ ካብ መርመርቲ ዝረኸብናዮ ሓንቲ ሳንቲም ቀያሕ ናይ መንግስቲ ጠፊኡ ኣይረኸቡን። ንሕና ከም ዘይመስለና ነበረ ኢሎም ሰንቢዶም እቶም መርመርቲ ንባዕሎም እዩ ዝበሃል። እዚ ድሓር ክምለሶ እየ ድሓን። ብሓፈሽኡ ግን እቲ ኣብያተ ማእሰርቲ ናይ ህግደፍ ካብቲ ፍሉጥ ወግዓዊ ዝኾነ እዚ ካርሼሊ ዝበሃል ወይ እንዳ ወንጀል መርመራ ዝበሃል ድሕሪ መደበር ዘሎ እቲ ዝኸፍአ። ካብዚ ዝኸፍአ ግን እንታይ ኣሎ? ዘይተፈልጠ ኣብ ውሽጢ ኣስመራን ከባቢኣ ናይ ኣስመራን ኣብ ዝተፈላለየ ናይ ሙሉእ ኤርትራ ከዓ ኣንደርግራውንድታት ኣነ እቲ ሊስታ ኣለኒ ናይቲ ኣብያተ ማእሰርቲ ኣሎ ብኡ ከዓ ማለት እዩ። ኣሽሓት ሰባት ኣብ ኣንደርግራውንድ እንዳተቐጥቀጡ እንዳበሉ ኣብ ኣፍ ሞት ዝበፅሑ ገሊኦም እውን ዝሞቱ ዝፈልጦም ዘይብሎም ገለ ኣለዉ ምሳና ኣለዉ። ኣብዚ ሕጂ በቃ ኣነስ ካልኣይ እየ ተፈጢረ ካብ ኣፍ ሞት እየ ምናልባት ሞይት ኢሎም ገዲፎምኒ። ኣብ ጥቓኻ እንተሎ ዶ ስቲፍ ሓወይ ብፍላይ እቲ ኣብ ውሽጢ ኣስመራ ዘሎ ምስጢራውያን ቤት ማእሰርቲ ክትጠቕሰልና ዶ ምኽኣልካ? ምናልባት ኣብ ጥቓኻ እንተሎ። ዋል ሕረ። ከምፅኦ ክእል እየ ኣብዚ ኮምፒተር ጥቓ ኣላ ከምፅኣ ክእል እየ። ደሓን ንሕለፎ ግዜ ከይንወስድ ደሓን። ያ፣ እዋ። እንተኺእልካ በር ገሊኡ በዓል መትከል ኣብየት እዩ፣ ናይ በዓል ማይ ዕዳጋ እዩ፣ እዋ። ከባቢ ጋሕተላይ ኣሎ፣ ናይ ምዕጥር ኣሎ፣ ናይ እዚ ኣምና ኣረጋዊ ከባቢ ኣስመራ ኣሎ። ኣብ ውሽጢ ኣስመራ እውን ዝተፈላለየ ቪላታት ኣሎ። በዚ ከባቢ ኤርፖርት ኣሎ በሃል። ኮታ መወዳእታ የብሉን። ኣብ ባርካ ዘሎ ኮታስ ፈቐዶ ፈቐዶ ንቁጣ መሊኡ እዩ ዘሎ። እዚ ብጀካ እቲ ናይ ሰራዊታት ናይ ገለ ዝበሃል እዩ። በስማቱ ብሊስታ ኣሎ። ኣነ ከም ዝበልካዮ ከይናውሓና ግዜ ደሓን ዘይኮኑ ኣለኻ። ማለት እዩ። ኣየድልየካን ከዓ። ስለዚ ሲ እቲ ናይ ዝርዝር ኣስማቱ ፈሊጥካ ይፈለጥካ ኣይኮነን። ንክንደይ ስም ኢሉ ክፈልጦ ዘይትፈልጦ ቦታ እዩ። ገሊኡ መወዳእታ የብሉን። እቲ ኣብያተ ማእሰርቲ ሓሊፍካ በቃ ኣብ ዝመቸኣካ ቦታ እዩ እቲ ክሳይ ዝግበር ማለት እዩ። እዚ መዓስ ዓመተ ምህረት ነይሩ ስቲፍ ሓወይ? እዚ እስኻ ተኣሲረሉ ትብሎ ዘለኻ ዓመታት መዓስ ዓመተ ምህረት ነይሩ? መዓስ ዝጀመረ መዓስ ዝወደአ ነይሩ? እዚ 96 ወርሒ 10 ጀሚረ ኣነ፣ ብድሕሪኡ ኣብ 99 ወርሒ 9 ወፅየ፣ ከም ብሓድሽ ከዓ እንደገና ከዓ ኣብ 2001 ወርሒ 10፣ ብድሕሪኡ ከዓ 7 ወርሒ ከዓ ተኣሲረ ከዓ እንደገና ኣብ 2000 ምስ ሳልሳይ ወራር ሲናማ ወፅየ ማለት እዩ። ሕራይ። ስለዚ፣ ዕድል ደጋጢምካ ነይሩ ካብቶም ሽዑ ዝተኣስሩ ሓደ ሓርበኛ ተጋዳላይ ቢትወደድ፣ ካብ 91 ምስ ተኣስረ እሞ ኣብኡ ኣሎ እዩ ዝበሃል ኣብቲ ካርሸሊ። ቢትወደድ ኣብኡ ነይሩ ምሳና። እወ። በይኑ እዩ ነይሩ እሱ። እወ። በይኑ ነይሩ። ሕጂ ግን ብኸመይ ንብል ነርና ንሕና? በዚ ጥቓና ንየማና ሓንቲ ቦታ ነይራ፣ ፀሓይ ንውፃላ ዕፁው የብሉና። ኣብኣ እንድሕሪ እቲ ዋርድያ ኮፍ ክብል ዘይደሊ ምሳና ኣብኣ ዓፂና ጎልጎል እዩ ይኸይድ። ኣብኣ ሕጂ ናይ ቢትወደድ ሸላ ዝዕፀወላ ነይራ። እወ። ኣግዒዞሞ፣ ኣግዒዞሞ። ሕጂ እቲ ማዕፆ ኣይዕፀውኒ፣ ሰብ ኣይነበራን ክኽፈት። ኣብኡ ሕጂ ቢትወደድ ፀሓፎ ብዙሕ ፅሑፋት ኣብቲ መንደቕ ንርኢ ነርና። ንኣብነት? ከም ኣብነት፣ ብዛዕባ ንዲሞክራሲ ዝምልከት ከምዝን ከም ዝመሰል ሰብ ከምዚ ክሕለው ኣለዎ፣ ከምዚ ክኸውን እዩ፣ ገለ ዶ ታሪክ ክፈርደ ናይ ድሓን ገለ በልታት ዝብል ኣይዝክሮን። ገሊኡ ብዙሕ እቲ ፅሑፋት በቃ ንዓ ንዓ ክንሪኦ ቢትወደድ ዝፀሓፎ እንዳበልና ኮለል ዝብል ካልኦት እውን ነይሮሞ እዮም ዝፀሓፍዎ እውን ትርኢ። እተን ናይ ቢትወደድ ፅሑፋት ግን ፖለቲካ ሓዝ በራ፣ ነንብበን ነርና ገለ ማለት እዩ። ኣብኡ ከም ዝነበረ ገይሩ ጽሕፎ ነይሩ እቲ ንበይኑ እዩ ነይሩ፣ ኣየራኽብዎን እዮም። እወ። ብምንታይ ገይሩ ጽሕፎ ነይሩ እቲ ጽሑፍ ኣብ መንደቕሲ? ብምንታይ ገይሩ ጽሕፎ ነይሩ? ገሊኡ ብርሳስ እዩ፣ ገሊኡ ብቢሮ እዩ። ኦኬ፣ ሕራይ። ያ፣ ጽቡቕ፣ ሕራይ። ስለዚ ከምዚ እዩ ነይሩ። ንሕና ኣብቲ እዋን እቲ ሓቂ ዘረባ፣ ማለት፣ መቃብር ህልዋት ኢልና ኢና ንፅውዖ ነርና ኣብታ ካሜራና ዝነበርና ሰባት፣ እቲ እንዳ ወንጀል። እወ። ድሓር ግን ወፂና ሲ እዚ ናይ ዒራዒሮ ምስ ረኣና ናይ G15 ገለ፣ እሞ እቲ ንሕና ዝነበርናዮ መንግስተ ሰማይ እዩ ነይሩ ማለት እዩ፣ ምስዚ ክወዳደር ከሎ። ኣይ። ገለ ኢልና። ሕጂ፣ ንሓደ ሕማቕ እቲ ዝኸፍአ እዩ ኢኻ ትብል እምበር፣ እዝስ መንግስተ ሰማይ እዩ ኣይትብሎን ኢኻ። ንምንታይ እዩ ከምኡ ዝበሃል ዘሎ ሕጂ? ዒራዒሮስ ኣዝዩ፣ ኣዝዩ፣ ኣዝዩ ግናይ ከም ምዃኑ ንምግላጽ ደኣ እምበሪ፣ እወ። ንሓደ ሕማቕ ነገር ሲ ካብቲ ኣዝዩ፣ ኣዝዩ ሕማቕ ስለ ዝሓሸ ብጽቡቕ ክትገልጾ ኣይትኽእልን ኢኻ። እዚ ሮንግ ክሳይ መልእኽቲ እዩ። እወ። ስለዚ ከም መቃብር ህልዋት ምዃኑ፣ ብኸምኡ ጥራይ ዝግለጽ። I think ጽቡቕ። ከምዚኣ ትብል መጽሓፍ ዶ ጽሒፍካ ነርካ ሓቀይ? እወ፣ ጽሒፈ ነይረ። መቃብር ህልዋት። ሄሎ እስጢፋኖስ። እወ። እወ፣ እወ። እዚኣ ካብቲ ቤት ማእሰርቲ ዝመጸት ድያ? ኣነ ኩሉ ግዜ ትገርመኒ ነይራ ኖ፣ እዚ መቃብር ህልዋት ማለት ሲ እንታይ እዩ? ካበይ ረኺብዎ እዚ ይብል ነይረ እሞ፣ እዛ ርእስቲ እዚኣ ካብኡ ዝወጸት ድያ? ካብቲ ናይ ማእሰርቲ ዝወጸት? ኣብኡ ከመይ እቲ ታሪኻዊ ካብቲ ቤት መጻጻ ናታ? ማእሰርቲ እያ ወጽያ። እወ። ሓደ ዮሃንስ ዝበሃል ነይሩ ዓርክና፣ ትግረ ጽቡቕ። ሕጂ እቶም ኣባላት ጅሃድ ኢሎም ዝኣሰርዎም ዘይኮኑ ግን ጅሃድ፣ ስለምንታይ ጥራይ ኣስርዎም? እሶም ጅሃድ ከም ዝመጹኹም ዘይነገርኩም ኢሎም እዮም መብዛሕትኦም ዝኣስርዎም። እቲኣቶም ካብ ተነገሩ ከዓ ይቕተሉ እዮም ብጅሃድ ከዓ። እወ፣ እወ። ስለዚ፣ እንተነገርና ንቕተል፣ እንተዘይነገርና፣ ህዝባዊ ሓይልታት ይእሰር። መንግስቲ ኣስረና። ስለዚ ካብ ምሟት ምእሳር ይሓይሽ እወ። ኢልና ንሕና ክሳብ ዝረኽብና ነብል። ገለ ደቂ ዓዲ ሕጂ ይነግሩ፣ መጺኦም ከለዉ ይሓብሩን ኢሎም ይነግሩልካ፣ ነንሕድሕድካ ምትሕስሳብ ዘሎ እንዲ ኩሉ ግዜ። እወ። ከምዚ ማለት እዩ። ሕጂ እዚ ወዲ ነንሕዶም ስቕ ኢሎም ብሓደ ቀሊል ቀሊል ነገራት ናይ ጸቕጢ ናይ ኣእምሮ ኣሎ ገለ ክሰሓሓቡ ከለዉ፣ እዚ ዓርክና እንታይ ይብሎም ነይሩ? ትግረ ጽቡቕ ይፈልጥ እዩ ንሱ ካባይ ሓይሽ። እሊ ኣካን ቀብር ትብሎም ነይሩ። እንታይ ማለት እዩ? ናይ መቃብር ቦታ ወይ ከዓ መቃብር ናይ ህልዋት እዩ ከም ማለት እያ ትርጉም ኣብ ትግርኛ። ስለዚ ንሕና ከዓ እንታይ ንብሎ ነርና? እቲ ቦታ ካብ ህልዋት ንታሕቲ፣ ሙታት ንላዕሊ። ካብ ሙታት ከዓ ንላዕሊ ኢልና ንፅውዖ ነርና። ብሓፈሻ ኩሉ ሰብ፣ ኣብቲ መቃብር ህልዋት ድዩ ዘሎ? ገለ መልታት ትበሃል ነርና። ብኸምኡ ተወሲዳ እታ ክሳይ። ዝያዳ ግን እታ ትግረ ተስምዕ ነይራ። ኣካን ቀብር ይብላ ነይሩ እቲ ወዲ። ትስሕበና ነይራ እታ ስም ማለት እዩ። ካብኡ ዝወፀት እያ ማለት እዩ። ሕራይ። ኩሉ ግዜ ኣብ ቤት ማእሰርቲ ሰብ ምስ ተኣስረሲ ብተለምዶ፣ ኣኽባር ሕጊ ንጎ ንጎ እንዳመፀ ይፍትሾ ነቲ ቤት ማእሰርቲ እሞ፣ ንኩሎም ከ ብምንታይ ተኣሲርካ፣ እንታይ ጉዳይ መእሰሪኻ፣ ኣብ ቤት ፍርዲ ኸ ቀሪብካ ዶ፣ ገለ ዶ እንዳበለ ይሓቶም እዩ። ኣብ ሓደ ንቡር ዝኾነ ቤት ማእሰርቲ ከምዚ ዝዓይነቱ ዕድል ዘጋጥመኩም ዶ ነይሩ? ኣኽበርቲ ሕጊ ካብ ብሚኒስትሪ ፍትሒ ዝተላእኩ ይመፁኹም ዶ ነይሮም ኣብቲ ቤት ማእሰርቲ? ብተኣምር ከምኡ ዝበሃል ነገር የለን። ኣብ ህግደፍ ከምኡ ዝበሃል ነገር ፈጺምካ የለን። ይትረፍ ኣብዚ ዋላ ኣብቲ ሲቪላዊ ድዩ ዋላ ኣብዚ ኖርማል እንዳ ፖሊሳት ወይ ከዓ ኣብቲ ደሓን ዝበሃል ቦታ ገለ ከማን ከምኡ ዝበሃል ነገር ብተኣምር ዝሕሰብ ኣይኮነን። ይትረፍ ዶ ከምዚ ኣኽባር ሕጊ መፂኡ ኩነታትካ ክከታተል ድዩ ዋላ ወይ ጠበቓ ከብለልካ ሲ ጠሪዕካ ከማን ዝሰምዓካ የለን። ተረዲእካ ኣሎ? ጠሪዕካ ከማን ኡይ ኢልካ ከምዚ ኮይነ ስለምንታይ ኢልካ ኣካ የለን። ኣብኡ እንድሕር ሓንሳብ ኣቲኻ ከም ሓደ እንታይ እሞ ኣቕሓ ዲኻ ክትቁፀር ዋላ ሜሳ ሃሊኻ ዝግድሶ ሰብ ገለ መለ የለን። እቶም ፖሊስ ብፍላይ ሓለዋ ሰውራ ዝነበሩ ገሊኦም፣ ክተማርር ክሰምዑኻ ከለዉ እንታይ ሰቕልኩም ተማርሩ ገለ፣ ኣብ ሜዳ ዝነበረ ኩነታት ትነገረኩም ሰጥ ምበልኩም ነይርኩም። ግን ንኸትሓከኽ ከማን ኢኻ እዮም ዝሓቱ ነይሮም፣ እሱራት ኣብ ሜዳ ዝነበሩ። ንስኻትኩም ግዳይ ኣብዚ ከማን ፀሓይ ፍርቂ ሰዓት ንስኻትኩም ትፅለዉ ግዳ ከም ድላይኩም ከማን ትሓኩ ገለ በለ ማለት እዩ። ዋ፣ ፍርቂ ሰዓት ወረ ፀሓይ ትፅለዉ ገለ የብሉኻ። ስለዚ ከምዚ እዩ ነይሩ እቲ ናይቲ ህይወት ሲ፣ ከም ሰብ ዳርጋ ይትቁፀር ኒኻ። ከም ዘናጣል፣ ቁርሲ ክወሃበካ ኢሉ ከብል ክፍት ከብለካ ከሎ ኩሉ ሰብ ትውሽሕ ኢሉ ደገ ወፅእ ንፋስ ቁሩብ ክውቃዕ ኢሉ እተን ኩባያታት ሻሂ ቅድሕ ቅድሕ ምስ በላ ከዓ እተው ኢልካ ከዓ ከም ዘናጣል ከዓ ኮብኪቡ የእትወካ ይዓፅዎ ኸይድ ማለት እዩ። ምሳሕ እውን ከምኡ፣ ድራር እውን ስለዚ ሲ፣ ከምኡ። ከምዚ ሸዓ ንፋስ ምርካብ ነታ ተኣሽሙ ክትብል፣ ፍርቂ ሰዓት ፀሓይ ምፅላው፣ ሓደ ቁማል ገለ መልክዕ ኣቢልካ ነብስኻ ምሕካኽ ሲ ሓለፋ እዩ ዝቁፀር ነይሩ ማለት እዩ። ከም ሓደ ሓለፋ እዩ ማለት። ሕጂ እቲ ምሕካኽ ናይ ሜዳ እንድዩ። ኣብ ሜዳ ሲ ኣብ ሓፁር ገለ እዩ። ሕጂ ኢዶም እሱር ኣለዉ ገሊኦም፣ ክሳያት እዚ እንደገና ከዓ እንድሕር ነቕ ኢልካ ኢድካ ነቕ ነቕ ኣቢልካዮ ሲ ብእምኒ ክትሃርም ዲኻ ሓሲብካ ንዋርድያ። እቲ ዋርድያ ኣብ ጥቓኻ እዩ ጠጠው ኢሉ ዘሎ ሜዳ። ብሓፁር እዩ ብጭቃ ወይ ብገለ እዮም ዝሓፅርዎ። ሽዑ ኣብ ጥቓኻ ናይ 4 ሜትሮ፣ 3 ሜትሮ ብርኽ ኢሉ፣ ብእምኒ እንተጨርሕ ብኡ ኮፍ ኢሉ እዩ ዝፀንሕ። ሕጂ ንዕኡ ክትሃርሞ ኢኻ ሓሲብካ ገለ እንድሕር ነቕ ኢልካ ማለት እዩ። ሕጂ ክትሃክኽ ተደሊኻ ዋርድያ ክሃክኽ ደልየልካ ክተፍቅድ ኣለካ። ሽዑ እናርኣየካ እሱ ትሃክኽ ትመልሳ ከዓ ኢድካ ከም ማለት እዩ። ኣብዚ ግን ከምኡ ይኮነን ማለት እዩ። ውሽጢ ገዛ ኣለኻ፣ ደሊኻ ትንቀሳቐስ፣ ደሊኻ ትሃክኽ፣ ዋላ ትድቅስ፣ ትስስእ ገለ ማለት እዩ። ከምዚ እዩ እቲ ኩነታት። ብሓፂሩ ኢሰብኣዊ ኣተሓሕዛ እዩ፣ ብክነሕፅሮ። ሕራይ ደሓን። እዚ ቀንዲ እግረ መንገድና እንዲና ልዕል ኣቢልናዮ እስጢፋኖስ ሓወይ፣ ምክንያቱ ብዛዕባ ማእሰርቲ፣ ብዛዕባ እሱራት እንዳተዛረብናስ እቲ ዓይነት ማእሰርቲ ከመይ ይመስል ከይጠቐስካ ምሕላፍ እሞ ከዓ ብቐጥታ ኣብኡ እተኣሰርካ ሰብ ረኺብና ነዚ ቁሩብ ክትንክፎ ናይ ግድን እዩ ነይሩ። ኣብቲ ቤት ማእሰርቲ ከምቲ ገለ ዘዕለልካኒ፣ ንኤርምያስ ኣብኡ ከም ዝረኸብካዮ እዩ፣ የዕሊልካ ነርካ። ኣበየናይ ቤት ማእሰርቲ ኢኻ? ኣብ ወንጀል ምርመራ ዋላ ኣበየናይ ቤት ማእሰርቲ ኢኻ ረኺብካዮ ንኤርምያስ? እወ፣ ሕጂ ኣብ ወንጀል መርመራ ከም ዝበልኩኻ ምርኻብ ዝበሃል የለን። በጋጣሚ ኣብታ ካሜራ ኣብ ካሜራ፣ ናተይ፣ ዝነበርኩ ኣነ ገለ ኣባላት ባዶ 9 ነይሮም፣ ገለ እውን ነጋዶ ነይሮም ማለት እዩ። ፓፓዮ ግን ኣብቲ እዋን እቲ በይኑ በዚ፣ ብሸነኽ ጸጋም ክትኣቱ ከለኻ ንየማን ኣብ ዝነበረ ሸላ ከምዚ ክሰርሕ ገለ ኢሎም፣ ውፅኡ ነይሮም። ዳሕራይ፣ ገለ ክንዘርኢ ኢና ገለ ኢሎም፣ ጥቀሙልና ነይሮም ጉልበትና ክትንፍሕር። ብኡ ክወስዱና ከሎ ኣብዚኣ እኮ እዩ ዘሎ ኢሎሞ ፓፓዮ ገለ ንብል ነርና ብሰማዕናዮ ብወረ። ተዓፂኦም ዘሎ ንፈልጥ ነርና፣ ታቦቱ ንፈልጣ ነርና። ምርኻብ ኣይነበረን። ምስ መፅና ሙሉእ መዓልቲ ቀትሪ ከም ድላይካ ክትውዕል ላይብረሪ ነይሩ። ኣጋጣሚ ኣነ፣ ሓጎስ ዝበሃሉ ነብሶም ይምሓር ሞይቶም እዮም ሕጂ። ንሶም ክወፁ ከለዉ ዳይረክተር እዮም ነይሮም ቤት ትምህርቲ ኣለዉ እቲ ፀፀራት። መን ኢልካዮም ሽሞም? መምህር ሓጎስ። መምህር ኣባል ቤት ትምህርቲ ሰውራ ዝነበሩ እዮም። ቀደም ኣብ ተጋድሎ ሓርነት ነይሮም፣ ድሓር ኣብ ህዝባዊ ግንባር መፂኦም፣ ብድሕሪኡ ኣብ ቤት ትምህርቲ ሰውራ ነይሮም፣ ድሓር ኣብ ሚኒስትሪ ትምህርቲ ተመዲቦም ነይሮም። ድሓር ብገለ ምክንያት ምስ ሰብ ተሃራሪሞም ድዮም ጎረቤት ገለ ተኣሲሮም ነይሮም። ኣብኡ 2 ዓመት ድዩ 3 ዓመት ክወፁ ከለዉ ኣጋጣሚ ኣብታ ዝወፁላ ንሕና ከዓ ካብ እንዳ ወንጀል ምርመራ ናብኡ ኣንስትና ምስ ፀርዓ ናብኡ ግዒዝና ነርና። ብፀቕጢ ማለት እዩ። ሽዑ ኣብኡ ምስ ኣበልና መምህር ከም ነበርኩ ገለ ብዕላል ዕላል ፈሊጦም ገለ እሱ ክኸውን ኣለዎ ዳይሬክተር ድሕረይ ካልእ ክኸውን ኣይክእልን ኢሎም። ኣነ እኳ ኣብየ ነይረ ብሓይሊ ግን ደፊኦም ደፋፊኦም ገይሮምኒ ነይሮም። ሕጂ ኣብቲ ላይብረሪ ይመፅእ ፓፓዮ፣ ኮፍ ኢለ የንብብ፣ ንዕልል፣ ጎልጎል ኣሎ፣ ወክ እንዳገበርና ክሳይ ነብል፣ ረቡዕ ረቡዕ ከዓ ከምኡ ቡን ነፍልሕ እቶም ተጋደልቲ ዝያዳ እቶም ንፋለጥ ገለ ዝፀናሕና ማለት እዩ። እቶም ዕብይ ዕብይ ዝበልና እቶም ንኣሽቱ ኣበይ እዚ ሕጂ እዚ ቦታ እዚ ትብለኒ ዘለኻ? ኣብ ፀፀራት እዩ፣ ኣብ ፀፀራት። ፀፀራት፣ ሕራይ። ፀፀራት፣ ኣብኣ ቤት ማእሰርቲ ከም ዝበልኩኻ ናይ ሰራዊት ኣላ። ኣብኡ ሕጂ ንዕልል ነርና። ሕጂ ክልተ ግዜ ተኣሲረ ወፅየ ቅድም፣ ድሓር እንደገና ካልኣይ ምስ ተመለስኩ ናብኡ ፀኒሕኒ ፓፓዮ። ኣብኡ ጌርና ንፋለጥ፣ ቀደሙ ንፋለጥ ነርና ኢና። ካርቱም ብጢልያን ክመፅእ ከሎ ብዓዲ ጢልያን ሜዳ ክኣቱ ገለ ንራኸብ ነርና። ገዛ ኣብቲ ቤት ፅሕፈት ናብቲ ኣፍሮ ሱዳን መፅእ ነይሩ። ምስኡ ኣብ ፀፀራት ተራኺብና፣ ኩሉ ንዕልል ነርና ማለት እዩ። ሕጂ ኩሉ እቲ ኣተኣሳስርኡ፣ ኣመፃፅኡ ካብኡ ጥራይ ፈሊጠ ዘይኮንኩ ኣነ ካብ ካልኦት ዝፈልጡ ሰባት፣ ተኣሲረ ምስ ወፃኹ እውን ቅድሚ ምእሳሩ ዝፈልጦ ነበርኩን ኣገናዚበ ክሪኦ ከለኹ ብዙሕ ነገር ፈሊጠ ማለት እዩ፣ ገምጊመ። ስለዚ ሓደ ፓፓዮ ከም ሰብ መጠን፣ ርግፅ እዩ ኩሉ ሰብ ከምኡ ገለ እንድዮም ዝብሉ። ሕጂ ነዚኦም ምስ ተኣሰሩ ሰባት ሲ ቀንዲ ኣመንቲ ኢሳያስ ነይሮም ብሎ። ኩሉ ሰብ ነይሩ ኣማኒ ኢሳያስ። ኩሉ ሰብ ኣነ ንስኻ ኤርትራዊ ዝፀውዕ ከምዚ ኢሳያስ ከምዚ ሓደ ፍሉይ ነገር ዝገብር ገለ ገይሩ እዩ ዝሪኦ ነይሩ። እሱ እቲ ኢሜጅ እቲ ጠቂምዎ እዩ ከዓ እዚ ጉማማ ሰብኣይ ክሳብ ሕጂ ፀኒሑ ዘሎ ማለት እዩ። ብዙሕ ሰብ ተታሊሉ መሲልዎ፣ ዋላ ምስቲ ኩሉ ዝሓለፈ ቅንፀላታትን ኣይን ገለን ገለን ንኩሉ ረሲዑ ሲ በቃ ከምዚ ድሕሪ ናፅነት ሲ ሓደ ቁም ነገር ዝገብር ገለ ገይሩ ወስዶ ነይሩ ማለት እዩ። ስለዚ ይትረፍ ተራ ህዝቢ ኣነ ንስኻ ክንፈልጦ፣ እቶም ቀንዲ ምስኡ ዝነበሩ ንሳቶም ከማን ክፈልጥዎ ይከኣሉን ማዕረ ኣብ ህይወቶም መፂዎም ማለት እዩ። ስለዚ ፓፓዮ ካብቶም ቀንዲ ኣዕሩኽ፣ ቀንዲ እሙናት ናይ ኢሳያስ ከም ዝነበረ ፅቡቅ ገይረ ፈልጥ ኣነ። እሱ ስለ ዝኾነ ከዓ እዩ ከዓ ኣሚንዎ፣ ፓፓዮ ሲ ካብ ቻይና ንኬንያ ምፃእ ደልየካ ኣለኹ ክብሎ ከሎ ትኺ ሱቕ ኢሉ ንኬንያ። ኬንያ መፂኦም ኢሳያስ ድዩ ኢሎም ሕጂ ምፃእ ናብ ኬንያ ኢልዎ? እወ፣ ኬንያ ኣለኹ እሞ ደልየካ ኣለኹ ምፃእ ናብዚ ኢልዎ። ፍላይት ገይሩ ጠበሽ ኢሉ ንኬንያ። ኣብ ኬንያ ኣዕሊሎም ተዘራሪቦም ገለ፣ ዋ፣ እሞ ኣብዚ በፂሕካ ከለኻ ኣስመራ ከዓ ብፃሕ እምበር ገለ ኢልዎ፣ ከም ዋዛ ኣምሲሉ። ዋ፣ ኣባይ ከዓ ሕጎስ፣ ምስ ቤተሰቡ ክራኸብ፣ ምስ ኣሕዋቱ ክራኸብ፣ ምስ ኣዕሩኽቱ ክራኸብ ገለ መለ። ኦኬ ኢሉ ኣትዩ። ማይ እንድዩ ሕጂ፣ እዚ ሰብ እዚ ድሕሪ ዝኾነ ክሪሚናል ኣክቲቪቲ ገለ ገይሩ፣ እንታይ ኣምሲሉ ይኣቱ? ኣይኣቱን እዩ። ኣይኣቱን፣ ፈፂሙ ይኣቱን። ሕራይ ገለ ከመኽኒ እሞ ገለ ኢሉ፣ ዋ መኽኒ ብኡ ቢሉ ይጠፍእ። እንታይ ገዲሽዎ? ሕጂ ሓደ እዚ ኣሎ፣ ካልኣይ ግን እንታይ እዩ እቲ ክስታይ፣ እቲ ብባዶ ሰለስተ ዝፍንዎ ዝነበረ ህግደፍ እንታይ እዩ? ፓፓዮ እዚ ኣፅዋር ዝዕደግ ነበረ ክላንደስታይን ወይ ብምስጢራዊ ኮንትሮባንዳ ኣፅዋር ገለ ናብዘን ዓበይቲ ቀላያት ዝበሃላ እገዳ ዝተገብረለን በዓል ሩዋንዳ፣ ብሩንዲ ገለ መለ፣ ወላ ናብ ካልእ እውን፣ መቸም ህዝባዊ ግንባር ካብ ጥንቲ ጀሚርካ እንዲ ኮንትሮባንዳ ሰርሕ ነይሩ። ወላ ዶላር ሰርሕ ነይሩ ኮንትሮባንዳ፣ ንዑ ዘድልዮ ንብረት ድዩ ዋላ ድዩ ዋላ ገለ ገብር ነይሩ። ማዕረ ሓሺሽ ዋላ ሸይጥ ነይሩ እንዲ ብኣባላቱ። ስለዚ ኣብዚ ይዋፈር ስለ ዝነበረ ፓፓዮ ከዓ ነዚ ናይ ኣፅዋር ናይ ገለ እንታይ እሶም ዝምልከቶም ኣለዉ ኣፅዋር ዝሸጡ እንዳተራኸበ ብመንገዲ እዩ ዘብል ነይሩ። ሕጂ ዝኾነ ክትዕድግ ከለኻ ኢስ ሌጋል ቦናስ ገለ ይህቡኻ እዮም። ኣነ ኣባላት ባዶ ትሽዓተ ዝነገሩኒ ባዕላቶም፣ ናይ ዕድጊ ገለ ዝነበሩ፣ ካብ በዓል ዱባይ ገለ ኣቑሑት ክዕድጉ ከለዉ ሬጋሎ በቃ ማዕረ መኪና ሬጋሎ ህብዎም ነይሮም። ምክንያቱ ናይ ሚልዮን ኣቢልካ ኢኻ ትሽምተሎም ዘለኻ። ሓንሳ ሓንሳ ናይ ሚልዮን ናቕፋ ኣብቲ እዋን እቲ ዳርጋ ብሸውዓተ ብሽዱሽተ እዩ ነይሩ ሸርፊ ተሪኻ፣ መዓት ገንዘብ እዩ ማለት እዩ። ኣንሳ ናይ 7 8 ሚልዮን ናቕፋ ማለት እዩ፣ ሚልዮን ዶላር ማለት እዩ። ክሽምተሉ ከለካ ንሓደ ትካል ቀሊል ኣይኮነን። ስለዚ ቦናስ ሂቦሞ፣ እቲ ቦናስ በሊዑ እያ ትብል እታ ዘረባ። ቦናስ በሊዕዎ። ቦናስ ከዓ ንዕዮም ድዎ እምበር ነቲ መንግስቲ ይኮነ ድዎ ደሎ። ሕራይ። እወ፣ ሕጂ ነቲ ቦናስ በሊዕዎ በዚኦም ዝኸስዎ ኢሎም ብውሽጢ ውሽጢ ዘውርይዎ ዝነበሩ እዚ እዩ። ካብዚ ወፃኢ ዋላ ሓንቲ ኣይነበረን። ቅድም መጀመርያ ዝተወርየ ካሊእ ዋ ሃገር ኣጥፊኦም ዶ በዓል ፓፓዮ ከምዚ ኢሎም ዶ ዓዲ እንግሊዝ ከለዉ ዶ ገለ መለ ኣይኮነን። ግን እቲ ቤት ፅሕፈት፣ ሓደ ንኣብነት ኣብቲ መጀመርያ ገለ ከም ዘዕልልዎም ናይ ወዲ ኣቶ ዝበሃል ኣብኡ ገለ ነይሩ። ሕጂ እቲ ናይ ወዲ ኣቶ ገዛ ቤት ፅሕፈት ስለ ዝነበረስ ከምዚ ተገይሩ ዶ ገለ ኢልካ ብዙሕ ክእመን ዘይክእል ዘረባታት ገለ እዮም ዘውርዩ ገለ ትሰምዕ ገለ ክሳያት በቲ ባዶ ሰለስተ ጌርካ ኖ። ሕጂ ቀሊል ኣብነት ክነግረካስ ሓደ ሃለቃ ዝበሃል ገለ ናይ ባዶ ትሽዓተ ነይሩ ሲ እታ መኪና ዝኾነ ኮንትሮባንዳ ወርቂ ገለ ዝሰርሕ ስለ ዝነበረ ግደፍ ክትተሓዝ ከላ ግደፍ ወይ መንግስቲ ኤርትራ ከምዚ ገይሩ ከይበሃል ብውልቀ ግበራታ መኪና ተባሂሉ ናይ ድርጅት ኮይና ብውልቀ ግን ማለት እዩ። ረዲእካ ኣለኻ? ሕጂ መርማራይስ እንታይ ኢሉ ሓቲትዎ ነዚ ሲ እዚኣ ሲ ብሽምካ ጌርካ ኢኻ ተቐልካ ዲኻ ገለ ብሕጊ እዩ ተነጊርዎ ብሽምካ ግበራ ተባሂሉ። ህዝባዊ ግንባር ኩሉ ግዜ ትፈልጥ ኢኻ፣ ዋላ ኣሳሲኔሽን ክገብሩ ናብ ሱዳን ገለ ተላኢኾም እንድሕር ተታሒዞም ኣይንፈልጦ እንድዒ ንፈልጦን ኣባልና ኣይኮነን ኢሉ ዝኽሕድ እዩ ኖ። ሕጂ ንስኻ እንድሕሪ ልኡኽ ኮንካ ምስጢራዊ ልኡኽ ወይ ሰሪቕካ ተታሒዝካ ወይ ኮንትሮባንዳ ሒዝካ ተታሒዝካ ወይ ብገለ ገበን ንሃገር ክጠቅም ተኣዚዝካ ዝገበርካ ተታሒዝካ ኣይፈልጦን እየ ኣነ ኣባለይ ኣይኮነን ገለ እዩ ዝብል። ሕጂ ንዑ ከዓ ናይ ውልቀ ግበራታ መኪና ኢሎም በዚኣ ሓቲቶሞ እቶም ኣባላት። እዚኣ ሲ እስኻ ብሽምካ ጌርካያ ዘለኻ ብገንዘብ መንግስቲ ኢኻ ገለ ኣይኮነን። ሕተቱ ብሕጊ ተኣዚዘ ዝገበርኮ እዩ። መንግስቲ ኢኻ ገዚእዋ ናይ መንግስቲ እያ። ውሽጢ ወረቐት ኣረእዩ ውሽጢ ገለ ኢሉ ከም ዝብል መልሲ ሂቡ ማለት እዩ። ሕጂ እንታይ ንማለት እየ? እቲ ዝነበረ ምእሳራት ሽዑ መጀመርያ ኢሳያስ ኣብ ኤርትራ ብልሽውና ኣሎ ክበሃል ከሎ ኣብ ኤርትራ ብልሽውና የለን ኢሉ ዝካታዕ ነበረ እዩ መጀመርያ። ድሓር ግን ኣንጻር ብልሽውና ክንቃለስ ኢና ክብል ጀሚሩ። እዚ ምስ ተባህለ ኢሳያስ እንድሕር ከምኡ ኢሉ በቃ ግደፎ። ንዝኾነ ሰብ ዋላ ንሓንቲ ኣቕሓ ተጠሚትዋስ እዚ ከምዚ ጥምታ ነይሩ ክሰርቃ ደልዩ ተባሂልካ ክትውንጀል ትኽእል ኢኻ ማለት እዩ። ስለዚ እንታይ እዩ እቲ ሓቂ ታሪኽ ደሱ መስኪናይ ምስ ኢሳያስ ጽቡቕ ርክብ ስለ ዝነበሮ ከምዚ ዕሩኽ ኢሳያስ እዩ ናብ ደሱ ዝመጽእ ነይሩ ቤት ጽሕፈት። ደሱ ይኮነን ናብ ቤት ጽሕፈት ኢሳያስ ዝመጽእ ነይሩ ክትፈልጥ። ኢሳያስ ግን ናብታ ቤት ጽሕፈት ደሱ ናይ ባዶ ትሽዓተ ኣብኣ ይመጾ ነይሩ ንደሱ ገለ ክብሎ እንተደልዩ። ባዕለይ ብኣካል ኣጋጢሙና ሓደ መዓልቲ ብኡ ብገለ ጉዳይ ምስ ከድኩ። ሕጂ ደሱ ጽቡቕ ጥቡቕ ርክብ ኣያይ እዩ ዝብሎ ነይሩ ስለ ዝነበሮ በዓል ኣልኣሚን፣ በዓል ዓብደላ ጃብር፣ በዓል ኣልኣሚን መሓመድ ስዒድ፣ ክሻ ገለ ክብልዎ ከለዉ እንደሱ ክድ ክድ መን ኢኻ ንስኻ ደኣ ንዓይ ከምዚ ትብለኒ ኢሉ የስተናዕቆም ነይሩ። ኣይሰምዖምን ነይሩ። ባዶ ትሽዓተ ግን ናይ በርከ ዝለዓለ ሒዘ ኣለኹ ስለ ዝበለ። እወ፣ ናይ ህግደፍ እዩ። ድሓር ከዓ ከም ክስታይ ክነዓቑ ዝኽእሉ ሰባት እዮም። በዓል ሓጎስ ክሻሲ እንታይ ገይሩ እዩ ኣብ ሓቁ እዩ ደሱ ከምኡ ክብሎ እንታይ ይብሎ ነይሩ? ንስኻ ኣብ ኒውዮርክ ኣብ ኣሜሪካ እምቦቲቶ ዶ ሃምበርገር ክትበልዕ ከለኻ ኣነ ደሱ ኣነ ኣስመራ ኣትየ ሰብ ቀንፂለ ገበነኛታት ቀንፂለ ዝወፅእ ነበርኩ እየ፣ እስኻ መዛርብታ ይኮንካ ንብሎ ነይሩ። በቲ ሓደ ተመፂኻ ሓቁ እዩ። እዚ ሰኢሉ ኣብኡ ውዑይን ዝሑልን ዝበልዕ ዝነበረ ሰብ ሕጂ ተጎቲቱ መፂኡ ስቕ ኢሉ ንሓደ ከርተት ዝበለ ዕድሜ ሙሉ ክእዞ ከም ድላይ ገለስ ዘይክቕበሎ ክእል እዩ ደሱ ማለት እዩ። እቲ ኣቀራርባ እውን ክስታይ ኣለዎ፣ ሜላ ክህልዎ ይግብኦ ማለት እዩ። ካልእ እውን ከምኡ ዓብደላ ጃብር ከምኡ ኢልዎ፣ ከምኡ ኢልዎ፣ ኣይ ዓብደላ ጃብር ትማሊ ትማሊ ሞራልካ ወዲቑ ገለ ንዓኻ ክነተባብዕ እንተኻ ክንብል ነራ፣ ሕጂ ሰብ ኮንካ ንዓይ ከምዚ ክትብለኒ ኢልዎ በሃል። በዓል ኣልኣሚን ገለ ተበልዎ እውን ኣይብሉ። ንሱ ጥራይ ኣይኮነን። 09 ኣዘ ሩል ከም ፕራይቨት ካምፓኒ እዩ። ንሓለፍቲ መንግስቲ ህያብ ክህብ ይኽእል። ኢትስ ሌጋል። ጉቦ ይኮነ ገለ ይኮነ፣ ምስ ዝተፈላለዩ ክስያት ሓድሽ ዓመት ክኸውን ከሎ ከም ሬጋሎ ክህብ ቦናስ ድዩ ገለ ከምኡ ዘሎ ነገር እዩ እዚ። እንዳ ኢሳያስ የብፅሕሎም ነይሮም ይበሃል እዩ እኮ ሬጋሎታት ገለ መለ፣ ምሽ ሓቂ? ግደፎ፣ ናይ ኢሳያስ ክመፃካ ድሓን። ነቶም ናይ ህግደፍ ግን ኣይህቦምን ነይሩ። እዚኣ ከዓ ይሰምዑ ከዓ እሳቶም ይፈልጡ። ተረዲእካ ኣሎ? ሕጂ ካብ ናይ ባዕሎም ትካል ክረብሑ ዘይክእሉ እንድሕር ኮይኖም ገለ ክገብሩ ኣለዎም፣ ክኣስርዎም ኣለዎም ማለት እዩ። ስለዚ ንኢሳያስ ኢሎሞ መጀመርያ ንሕና እዚኦም ከምዚ ብልሽውና ገብሩ ኣሎ ክንኣስሮም ኢና ኢሎሞ። ኢሳያስ ከዓ ትማሊ ትማሊ ኣባላት 09 ከምዚ ዶ ገለ ክብልዎ፣ መራጎዲ ጅቦኦም ኣይኮነን። እዚ ንህዝቢ ዝቃለሱ ዘለዉ ንስኻትኩም ስራሕ ትኸዱ ገለ እዩ ዝብል ነይሩ ኖ። ስለዚ እዚ ጸሊም ታሪክ ክንገብር ኣይኮናን ኣብ ታሪክና። ኣብ ታሪክ ህግደፍ ወይ ህዝባዊ ግንባር ጸሊም ታሪክ ክኸውን በጃኻትኩም እዚ ሓሲብኩም ግደፍዎ ኢልዎም ገዲፎሞ። ሕራ ኢሎም ስቕ ኢሎም እንታይ ክብሉ ዳ ብድሕሪኡ ክፃወርዎ እንታይ በዚሑ ማዕረ ንጃፓን ኸይድ ከይሓበሮም ንበዓል ክሻ ገለመለ ኣብዚ ዒቕ ምስ በሎም ሽዑ ምፅ ኢሎም ሓደ መዓልቲ ንሕና ጭብጢ ረኺብና ኢና ክንኣስሮም ኢና ከቢድ ገበናት ገይሮም እዮም ኢሎሞ። ረኺብኩምሎም ኢኹም? እወ። ፅባሕ ንግሆ ግን ክፈራርሖም ኢሉ እዩ። ጋደልቲ እዮም፣ እንድሕሪ ገበን ዘይረኸብኩምሎም ክኸስኹም እዮም ኢልዎም። ደሓን ይክሰሱና፣ በቃ ንሕና ረኺብናሎም ኢና ኢሎሞ። እስርዎም ሕራ ኢልዎም። ፌስታ ነይሩ ናይ እንዳ ቶዮታ መመረቕታ። መን እዮም እቶም ከምኡ ዝብሉ ዘለዉ ሕጂ? ክንኣስር ኢና ድብሉ ዘለዉ፣ ደፍቅዱ ዘለዉ? በዓል ኣልኣሚን፣ በዓል ሓጎስ ክሻ እዮም እዚኦም። ንበዓል ደሱ ክኣስሩ። ንኩሎም ኣባሎ 09 ሓለፍቲ ሓለፍቲ ዝበሃሉ ኪ ሰባት ማለት እዩ። መፍትሕ ዝኾኑ ሰባት። ሕጂ ንኢሳያስ እዮም ከምኡ ዝብልዎ ዘለዉ። ንኢሳያስ ኢሎሞ። ሓራይ። ሕጂ ኢሳያስ ተቃዊሙ ነይሩ። ኖ፣ እሞ ንሕና ረኺብናሎም፣ ረኺብኩምሎም ኢኹም፣ ብጭቡጥ፣ እወ፣ ኦኬ። ድሕሪ ዘይረኸብኩምሎም ክኸስኹም ከም ዝኽእሉ ፍለጡ ኢልዎም። መፂኦም ናይ ቶዮታ መመረቕታ ነይራ ኣብቲ ኣጋ እያ። ኣብኣ ከይዶም ነይሮም ኩሎም ተዓዲሞም። ካብኣ ትፅውት ሓዲሮም ገለ ሳዕሲዕ ንጎ ውፅእ ክብሉ ከለዉ ንኩሎም ግፍፍ ኢሎም ኣብኣ ከሎ ትኽ ኢሎም ኣብ እንዳ ወንጀል ኣብፂሖሞም ማለት እዩ። ገዝኦም ከይኣተዉ። ኣብ ኣዲስ ኣበባ ነይሮም በዓል ወዲ ሃይለ በዓል ገለገለ ዝበሃሉ ከዓ ንዖም ከዓ ድለዩ ኣለኹም ብስራሕ ቀልጢፍኩም ምፁና ኢሎሞም። እቲኦም ከዓ ኣይፈለጡን ናይቲኦም ምሳር ዋላ ተትፈልጡ ናይ መበሉ። ገሊኦም ገንዘብ ሒዞም ኩሉ እቲ ዝሰርሕዎ፣ ገሊኦም ወርቂ ዝዓደግዎ፣ ዶላር ዝዓድግዎ ዝተባህሉ ገለ በብማካይኖም ሰኪሞም መፂኦም። እቶ በል ተኺልካ ናብታ እንዳ ማእሰርቲ ገለ ኢሎሞም ማለት እዩ። ከምዚ ነይሩ ኣተኣሳስረኦም ማለት እዩ። ስለዚ ብዛዕባ እቲ ናይ ህያብ ከዓ ክመፅእ፣ ህያብ ኢሳያስ ንባዕሉ ኣነ ኣብ ባፅዕ ጉምሩክ ከለኹ ኢሳያስ እንታይ ይብል ነይሩ? ቅድም ክጥዕመ እቲ ዘረባ መታን ክርዳኣና፣ ብዛዕባ ናይ ጉቦ ክዛረብ ከሎ ሓደ ሰብ ኩባያ ሻሂ ተኸፊሉልካ ዋላ ጉቦ እያ እዚኣ ኢሉ ዝዛረብ ነይሩ። ንሱ ግን ካብ ኣሚር ናይ ኩዌት ማይ ትመስል መኪና መፅያቶ። ሓደ ግዜ እውን ናይ 64 ኢንች ሽዑ ይሕሰብን እዩ። ኣብ 93 64 ኢንች ቴሌቪዥን ክትብል ከለኻ ኣይፈልጦን ዋ፣ ስምብድ ኢኻ። ከምኡ ቴሌቪዥን ከ ኣላ ድያ ንምዃኑ ከ ኢኻ ትብል። መፅያትሉ። ብድሕሪኡ እውን ካልኣይቲ መኪና መፅያትሉ ካብ ናይ ሓደ ናይ ዘን ወሽመጥ ሃገራት መራሒ ማለት እዩ። እሱ ጥራይ ዘይኮነ ግን ኣባላት 09 ፃዕዳ ጣፍ ተሰኪሞም ካብ ኢትዮጵያ ኣብ ገዝኡ ይራግፍዎ ነይሮም። ብጥራይ ገንዘብ ዘይከፍለሉ ማለት እዩ። ነዚ እውን ጉቦ ኣይቅበሎን ኣይበለን። ስለዚ እንታይ እዩ፣ እዚ ስቕ ንሃልኪ ዝግበር ዝነበረ ክስታይ እምበሪ እንታይ እዩ? ጣፍ ኣምፅኦምሉ፣ መራሕ ሃገር እዩ ኣምፅኦምሉ፣ ሕሱር እዩ ነይሩ ኣብቲ እዋን እቲ፣ ዋላ እቲ ትካል ተምሳሉ ፀገም ኣይኮነን። ምስ ዝብሎ ግን ዝጋጮ እዩ ማለት እዩ። እወ፣ ተረዲእኒ። ያ፣ ያ። ስለዚ እቲ ሓፈሻዊ ኣተኣሳስራ ናይ ኣባላት 09 ንሱ ነይሩ። ሓንቲ ዝተሓተትሉ ነገር እንተ ነይሩ ዳርጋ ኣብቶም ዝረኣዩ ዝነበሩ ሓለፍቲ ዝበሃሉ፣ ኣብ ኩሎም ዘይኮነ፣ እቶም ደሓን ዝነበሩ ዝንቀሳቐሱ ምስ ነጋዶ ዝራኸቡ፣ ንገለ ነጋዶ ብኩሉ ግዜ ብቸክ እዮም ዝሸጡ ነይሮም 09 በርከ። ናይ ኣማእት ኣሽሓት ገንዘብ ብሓንሳእ ክኸፍሎ ይክእልኒ ሓደ ነጋዳይ፣ ገሊኡ ሸይጡ እዩ ዝኸፍሎ። እዚ ከዓ ሌጋል ኣሰራርሓ እዩ ብዝኾነ ንግዳዊ ትካል። ስለዚ ቸክ ሂቦም፣ ፖስት ዴት ቸክ፣ ድሕሪ 3 ሰሙን ድዩ ወርሒ ቢላ ትኽፈል ማለት እዩ። ሕጂ እዚ ባህርያዊ ክሳይ ስራሕ ኣሰራርሓ ናይ ነጋዳይ እዩ። ጠቒምካኒ፣ ሓጊዝካኒ ገለ ኢሎም ገለ ገብሩሎም ነይሮም። ከምዚ ክስያት ገለ ማለት እዩ። እተን ዝወሰድወን ገሊኦም 50,000 ድዮም፣ ገሊኦም 100,000 ምለስወን ተባሂሎም ከም ዝመልስወን ተገይሮም። በዚ ተሓቲቶም እዮም፣ ኩሎም ዘይኮኑ ገሊኦም። ካብኡ ተረፈ ናይ ኣነ ነገረካ ኣለኹ፣ እዚ ማንም ሰብ ክሕሰው ዘይክእል፣ ከብል ዘይክእል እዩ። ሓንቲ ሳንቲም ቀያሕ ናይ መንግስቲ ወይ ናይ ህዝቢ ኣይጠፍአትን። ዝጠፍኣ እንተነይረን፣ እዚ ሓደ ሰብ ስሙ ድሓን ኣየድልየናን እዩ፣ ካሴር ዝነበረ እዩ። ጠፊአንኦ ሓንቲ $100 ድያ፣ $200 ጠፊኣትኒ ገለ ኢሉ፣ ደሱ ከዓ ድሓን ገለ ኢሉ ዓፅዮሞ ባዕላቶም ማለት እዩ። እንታይ ኢኻ እሞ ብ$100፣ $200 ናይ ሽሕን ገለን ናቕፋ ማለት እዩ። እንታይ ክትኣስሮ ሓደ ሰብ ጠፍኦ ክእል እዩ። ኣብ ብዙሕ ገንዘብ ኣሎ ከማን። ካሸር ተኾንካሲ መሐለውታ ዝወሃበካ እዩ፣ ተጠፋእካ ተባሂሉ ዝወሃበካ እዩ። መሸፈኒ ተባሂሉ ዝወሃብ ታሽሙ እውን ኣሎ ማለት እዩ። ከምዚ ነይሩ። ደሱ ዝኽሰሰሉ ነገር ተነይሩ ከዓ ናይ መንግስቲ ገዛ ተዋሂብዎ ነይሩ። ብትርፊ ዝርከብ ዝነበረ ኣታዊ ናይ ባዶ ትሽዓተ ገይሩ ክምለሱ ከለዉ ለጠፍ ገለ ፅዕኑ የምፅዎ። ሕጂ እዚ ሕጂ ነቲ መንግስቲ ብስሩዕ ዘንቀሳቀሶ ኣይኮነን፣ ባዕላቶም ብንጥፈቶም ዝረኸብዎ እዩ። ብኡ ገይሩ ነቲ ናይ መንግስቲ ገዛ ዝሰፍረሉ ነበረ ኣሐዲስዎ። በቃ እዚኣ ከዓ ኣሕቲታቶ። ካብኡ ተረፈ ደሱሲ ጨርቃም ምስኪናይ ክዳኑ ከይቀየረ ከምኣ ኢሉ ሓሊፍዋ ዕድሚኡ ሙሉእ። ገንዘብ መንግስቲ ሳንቲም ቀያሕ ኣይበልዐ ገለ ይበልዐ። እቲ ዝተባህለ ግን ኣብ ስዊስ ባንክታት ኣግዒዞም ኣለዉ ገንዘብ ተባሂሉ። ትካላት ኣለዎም ኣብ ኤርትራ ሰብ ዝገበሮ ተባሂሉ። ኩሉ ፋልሶ ኮይኑ ጸኒሑ። ሰብ ግን እቲ ባዶ ሰለስተ ገይሩ ዘውረ ህግደፍ ኣሚኑ ደላይ ፍትሒ ዝበሃል ዋላ ባዶ ትሽዓተ ዳ፣ ሳቶም ዳ፣ ክንደይ እንድዮም ሰሪቖም እንድዮም፣ ከምዚ ገይሮም እንድዮም፣ ገለ መለ ይበሃል ነይሩ። ኣይኮነን። ንሕና እዚ ስርዓት እዚ ከም ስርዓት ነቲ ሓንጎል ናይቲ ህዝብና ብዝተፈላለየ ረቂቕ ሜላታት ስለ ዝተቆፃፀሮ ምዃኑ እዩ ዘረዳእካ ማለት እዩ። ኣብ ናይ ፓፓያ ከም ዝበልካ እንተመፂኻ ከዓ ካብ ዓዲ እንግሊዝ ኣትሒዙ ከርተት ክብል እንተዘይኮይኑ ባዶ ትሽዓተ ባዚ ከም ወኪል ናይ ቁጠባ፣ ምክንያቱ ድሕሪ ቀዳማይ ውድባዊ ጉባኤ ኣብ ደገ ናይ ቁጠባ ሓላፊ ኮይኑ ዓጢልያ ነይሩ ቅድም፣ ድሓር ዓዲ እንግሊዝ ከይዱ። ሕጂ ብዙሕ ንግዳዊ ንጥፈታት ይካየድ፣ ብዙሕ ዝተፈላለየ ላዕልን ታሕትን ኢሎም ከማን ነቲ ውድብ ብዙሕ ክሳያት ኣታዊ ከም ዝረክብ ካብ ዝተፈላለየ ንግዳዊ ንጥፈታት፣ እዚ ናይ በዓል ዓጢልያን ዝነበረ ቤት ምግብታት ኣብ በዓል ቢላኖ፣ ዋላ ኣብ ሮማ ድዩ፣ ዋላ ካልእ ብዙሕ ትካላት ነይሩ፣ ኣብ ንግዳዊ ንጥፈታት ዝሳተፍ ገለ ማለት እዩ። ከምኡ ገይሮም ነብሱ ከም ዝኽእል ገብርዎ ነይሮም ደኣ እምበር በዓል ፓፓዮ፣ ሓደ ከም መትከል ዝተሰለፍሉ ዕላማ ናብ ስርቅን ናብ ገለን ዘብፅሕ ክህሉ ኣይክእልን እዩ። እቲ ዕላምኦም ኣይፈቕዶን እዩ ወይ ዝንኦም። ካልኣይ ነገር ከዓ እስኪ እንታይ ስኢኖም እዮም? እንታይ ስኢኑ እዩ ክሰርቕ ፓፓዮ? ደሞዙ ላዕሊ እዩ፣ ኣብ ደገ ነብር፣ ስድርኡ ብደገ ነይረን ገለ። እንታይ ክኸውን እሞ? ወይ ከዓ እዚኣ ስሪሑ ገዛ ወይ እውን ደሓን ከም ሰብሲ ዋላ እንተዘይመሓልናሉ ሰብ እኮ ሰሪቕካን ኣይሰረቕካን ክትብሎ እኮ ኦዲቲንግ ኣሎ፣ ናይ ኦዲቲንግ ክቐርብ ኣለዎ። ቀሪቡ ክሕተት ኣለዎ። ብዛዕባ ዘቕረቦ ብፖሊስ ተፃርዩ ናብ ቤት ፍርዲ ይቐርብ። ቤት ፍርዲ ነቲ ዝቐረበሉ ኩሉ መረዳእታታት ኣቐሪቡ ከዓ ይፈርዶ። ማለት ሲ ገበን እንተለዎ ይኣስሮ፣ ገበን እንተዘይብሉ ከዓ ነፃ ኣለቆ። እቲ ስርዓት ስለ ዘይተተግበረ እኮ ኢና፣ እቲ ምእሳር እኮ ኣይኮነን ዝፅላእ ዘሎ። ድሕሪ ማእሰርቲ ግን ዝስዕቡ ሕጋውያን ነገራት ኣለዉ። ኦዲት ተገይሩ ድዩ ተኣሲሩ? ብኸመይ ተኣሲሩ? ኣይተገብረን፣ ኣይተገብረን። ሕጂ እዚ ድሕሪ ኦዲት ከይተገብረ እንድሕር ተኣሲሩ፣ እቲ ዝብልዎ ዘለዉ ጠቐነ እምበር ናይ ብሓቂ ሓቂ ኣይኮነን እቲ ክሲ። ኣብ ናይ ፋይናንሻል ከምዚ ዓይነት ክስታት ክመፅእ ከሎ መጀመርታ ኦዲት ኢኻ ክትገብር ዘለካ። እቲ ኦዲተር እዩ ኢንፋክት ክሕብር ዘለዎ። ኣብዚ ቦታ እዚ ገንዘብ ብብዝሒ ተጠፋፊኡ ኣሎ ኢሉ ንፖሊስ ይሕብር፣ ፖሊስ ስጉምቲ ይወስድ፣ ብድሕሪኡ ከዓ ናብ ቤት ፍርዲ ይቐርብ እቲ ጉዳይ። እዚአን እንድሕር ዘይተገብራ ናይ ዝኾነ ናይ ደሱ ይኹን ናይ ኤርምያስ ይኹን ናይ ገለ ይኹን ማእሰርቲ ዘይሕጋዊ ዘይፍትሓዊ እዩ። That's it። ምክንያቱ እዚ ኢና ክንሪኦ ዘለና። ኤኒወይ ኣብ ተኣሽሙ ክንመፅእ ኣብቲ ትራኸብሉ ዝነበርኩም ሰዓታት ከመይ ነይሩ? ማለት ድሕሪ እዚ ኩሉ ሃገሩስ ክትክሕሶ ዝግባኣ ክትሽልሞ ዝግባኣ ኣብ ቤት ማእሰርቲ እትያቶ ንኤርምያስ ብኸመይ ይገልፆ ነይሩ? እንታይ ጣዕሳ ዶ ስምዖ ነይሩ? እንታይ እዚ ከምዚ ዓይነት ተግባር ሲ ክድዓት ገለ ብኸመይ ይገርሞ ነይሩ። ሓደ ይፃወሮ ነይሩ? ወዲእዎ እንድዩ መፂኡ ብቲ እንዳ ወንጀል። ምክንያቱስ ኣብ እንዳ ወንጀል ጥራይሲ ሕሰቦ ልዕሊ 4 ዓመት ገይሩ እዩ ናብ ፀፀራት ግዒዙ ነው። ተቐጥቂጡ ደሱኸ ከምቶም ዝተቐጥቀጡ? ና ና ና፣ ኣይተሱ። ሕራይ። ዋላ በዓል ደሱ እውን ፌሮ እትዮምሎ እምበር ኣይተንከፍዎምን። ዝሃረምዎ ነዚ ዝብለካ ካሴር ዝነበረ ቀጥቂጦሞ ሕቁ ክሳብ ዝጉብጥ ገይሮሞ። ነዚ ሃለቃ ዝበሃል እውን ገለ ተብል ነርካ ዶ፣ ከምዚ ዝብለካ ማኪና ከምዚ ጌርካ ገለ ኢሎም፣ ከብዱ ኣይተረፈ ከም ዝሃረምዎ እፈልጥ። ሓደ ከዓ ሳልሳይ ሰብ ንሓዉ ክረኽቡ ክብሉ ገለ ከዓ ከም ዝቐጥቀጥዎ ከዓ እፈልጥ። ካልኦት ግን ተኣሽሙ ኣይነበሩን ማለት እዩ። ሕጂ ፓፓዮ ከም ዝብለካ እቲ ሕርቃኑን እቲ ክሳዩን ገለመለን ድሮ ኣብቲ እንዳ ወንጀል ከሎ ኤግዞስትድ ኮይኑ ተወዲኡ እዩ ፀኒሑ። ሕጂ ኣብ ክሳይ ፀፀራት ክመፅእ ከሎ ሲ ኩላትናስ እቲ መእሰሪኻ እንታይ ስለምንታይ ከም ዝኸውን ኢልካ እንዲኻ ቅድም ክሳይ ትኸውን። ድሓር ግን እንታይ ይኸውን? ከምዚ በቃ ከም ሓደ ንቡር ኣሰራርሓ ትወስዶ ማለት እዩ። በርከ ብዙሓት ሰብ ኢኻ ትሪኦ ዘለኻ፣ ከምዚ ኖርማል ኣሰራርሓ ኮይኑ ኢኻ ትሪኦ ነው። ሕጂ ብኡ ኣነ ዕልል ነርና ምስኡ፣ ኣነ እኮ ገርመኒ ይብለኒ ነይሩ። በቃ ሰብኣይ ከምዚ ኢሉ ከብልስ ከመይ ኢልካ ትሓስቦ ትኽእል ኢሉ ይገርሞ ነይሩ። ከምዚ ኢሉ ከድዓካ። ኣነስ ከምዚ እንድሕሪ ኮይነስ እንታይ ክገብር ከ መፆ? እንታይ ክገብር ከ መፅእ? እንታይ ከ ክገብር ሰርሕ ከ? ኣብ ካልኣይ ዘይከይድ፣ እቲ ዝገሓጥኩ ገንዘብ ሒዘስ ዘይከይድ ዘይገድፎ ካልእ ቢዝነሰይ ዘይገብር። ከመይ ኢለ ኣነ ፀንሕ ኮፍ ኢለ ስኢለ ኣብ ሓደ ቤት ፅሕፈት ደርብየ ገለ። ከምዚ ኣነ ግርም ዝብለኒ፣ እዚ ሰብኣይ ሲ ከምዚ ክገብረንስ ኢሉስ ብጣዕሚ ክሳይ ይኸውን ገለ ትሪኦ ማለት እዩ። እቲ ጥልመቱ ይገርሞ። እወ። ግን ኣንፈቱ ዘጥፍአ ገለ ይነበረን፣ ኩሉ ክሓልፍ ምዃኑ ገለ ዝርድኦ ሰብ እዩ ነይሩ። ልክዕ ኖርማል ምሳና ኖርማል ይዕልል፣ ወክ ክገብር፣ እታ ቡን ንሰትየላ ኣብ ሰሙን ሓንሳ ቡን ንሰቲ፣ ካልእ ዝኾነ ከም ሰብ ተራ ሰብ ዘዕልሎ ትዕሊል፣ ክትፈልጦ ደሊ ነገር እንተሎ ትሓቶ ይምልሰልካ ተመቕሊሉ ገለ። ከምዚ ነይሩ እቲ ኩሉ ክስተያት። ካብኣ ምስ ሕጂ ሕሰቦ እሞ፣ እዚ ከምዚ ዓይነት ዶ ገለመለ ሃገር ዘሚቱ በሃል ድሕሪ ኮይኑ ሲ 7 ዓመት ገለ ጥራይ ድዩ ክፍረድ ዝግብኦ ደኣ? ኣይኮነን። ኣይ ሓንቲ ሞተረ ነቦኻ ሰከንድ ሃንድ ሞተረ ድርባይ ሂብካ ኢሎም ድዮም 12 ዝፈርዱ ነይሮም ፍሉይ ቤት ፍርዲ? ከመይ ገይሩ እሱ ደኣ እሞ 7 ዓመት ፍረድ እንድሕሪ ሓቂ ኣለዎም ኮይኑ? እቲ ጉዳይ ግን እንታይ ኮይኑ? ገና እንተ ኣሽሙ ከይበፅሑ ከሎ ጥራይ ሲ ድሮ 5 ዓመት ድዩ 6 ዓመት ተኣሲሩ ፀኒሑ። ተረዲእካ ኣሎ? ሕጂ እቲ ፀገም ካብ ምንታይ መፂኡ ተኢልካ፣ ክልተ ኣባላት ባዶ ትሽዓተ ብዘይገበሩ ገበን ከምኡ ኢሎም ክእሰሩ ከለዉ፣ እሞ ተራ ሓደ ጨምላቕ ፖሊስ መፂኡ ስቕ ኢሉ፣ ትሕቲኦም፣ ሕፃብ እግሮም ዘይኣክል፣ ከፈራርሖምን ከምዚ ጌርካ ኢሉ ከብሎም ክመፅእ ከሎ፣ ከምኡ ክድርበዩ ብዘይ ፍርዲ፣ ብዘይ ሕጊ፣ ብዘይ ክሲ እሶም ቀቲሎም። ተረዲእካ ኣሎ? ሓደ ብርሃነ ሃይለ እዩ፣ ሓደ ከዓ ወዲ ኣርዓዶም እዩ። እዚኣቶም ኣብ ቤት ማእሰርቲ ነብሶም ቀቲሎም? ኣብ ቤት ማእሰርቲ ከለዉ ነብሶም ቀቲሎም፣ ሱሳይድ ገይሮም። ኦኬ፣ ስለምንታይ? ሕጂ ነብሰ ቅትለት ምስ ፈጸሙ፣ ከም ዝብለካ ሕርቃን ኣይተቐበልዎን። ኣይተቐበልዎን። ኣነ እዚ ክንዲ ተቓሊሰስ እሞ ብዘይ ገበርኮ ብስርቂ ተጠቂነስ ከምዚ ክድርበ፣ እሞ ከዓ ምስ ክሪሚናልስ ክድርበ ኣብዚ ከምዚ ቦታ እዚ እሞ ብዘይ ሕጊ እሞ ብዘይ ክሲ ምስ ስድራ ቤታ ይራኸብ ገለ ይራኸብ እሞ በይኖም ከዓ በይኖም ተዓፅዮም ኣብ ሸላ ከዓ ማለት እዩ። ስለዚ ነብሶም ምስ ቀተሉ ነብሶም ምስ ቀተሉ ሽዑ እንታይ ተገይሩ? ሽዑ ከቢድ እዩ ነይሩ እቲ ግዜ። ህግደፍ እውን ከምዚ ሎሚ ኣይኮነን፣ ከምዚ ሎሚ ተስፋ ቆሪፁ ዝመፀ ምፃእ እብል ኣይነበረን፣ ይፈርሕ ነይሩ፣ ይጥንቀቕ ነይሩ። ሕጂ ከምኡ ምስ ኮነ እንታይ ኮይኑ፣ እንታይ ንግበር ተባሂሉ፣ በቃ ነገር ብኮሚቴ ክትርአ ኣለዋ ገለ ኢሉ ዕፅው ኣቢሎማ። መርመራ የለ፣ ሕቶ የለ፣ ገለ የለ፣ ብሎክ። እዚ ምስ ተኣሰሩ ኣባላት ባዶ ትሽዓተ ኣብ ናይ ወዲ ሃይለ ኣብ ሰሙን፣ ናይቲ ሓደ ከዓ ኣብ በዚ ተሰነዲ ገለ ስለ ዝነበረ ድሕሪ ወርሒ ተኣሲሩ ነይሩ። ሽዑ ምስ ተኣሰረ ብሰሙኑ ገለ ከኣሱ። ብሓፂሩስ ባዶ ትሽዓተ ካብ ዝእሰሩ ኣብ ውሽጢ ወርሒ ድዩ ክልተ ወርሒ ተፈፂሙ እቲ ነገራት ክልቲኡ ማለት እዩ። እንታይ ኮይኑ ሕጂ? ኮሚቴ እዩ ዝረአ ተባሂሉ። ኣነ ሕጂ እቲ ኢንፎርሜሽናት ካብ ገለ ካብቶም ኣባላት ባለ ትሽዓተ ምስቶም መርመርቲ ዝራኸቡ ነይሮም፣ ክፍትሽዎም ኢሎም፣ ገለ ክሓትዎም ኢሎም፣ ቤት ፅሕፈት ወስድዎም፣ ገለ የዕልልዎም ነይሮም። ሕጂ ዕሩኽቶም ገይሮም። ኣነ በዚ መፅሓፍ ዝተላዕለ በቃ መፅሓፈይ ወዲአያ እየ ሕጂ ገለ ገለ ክብል ከሎ ስምዓኒ ኢልኒ ሓደ ካብቶም ኣባላት ባለ ትሽዓተ፣ እዚ መፅሓፍ በቃ ተወዲኡ ይኮነ ገለ ይኮነ ገና ፅቡቅ ጌርካ ፀሓፎ፣ በቃ ኣብ መፅሓፍካ ጥራይ ኣተኩር። ብኮሚቴ ተራእዩ ተባሂሉ ዘሎ ገና ክትሓትት ክጠርዕ ኢልካ ኣይትሕሰብ፣ ዓመታት ክትፀንሕ ኢኻ፣ ክንፀንሕ ኢና ኣብዚ ኢልኒ። ኣሃ፣ እምበኣር ነገር ከምኡ እዩ ኢለ በቃ ኣነ ተጠሊዐ እዛ መፅሓፍ ዓባይ ክገብራ ኣለኒ ገለ ኢለ ሓሲበ እምበር 250 ገለ ገይረ ሕጂ ክወፅእ እየ። በቃ ገበን ዝበሃል ኣይነበረና፣ ዝፈልጦ የብለይን ኖ። ክሕትማ እየ ገለ እየ ዝብል ዝነበርኩ ማለት እዩ። ሽዑ ተረኣኻ ልክዕ እቲ ወዲ ከምኡ ነይሩ። ዓመትን ፈረቓን እየ ገይረ ነይረ ሽዑ። ብድሕሪኡ 3 ዓመት ፀኒሐ ማለት እዩ። ተረዲእካ ኣሎ? ስለዚ እቶም ሰባት ነዚ ከም ዝብለካ ኮሚቴ ይረአ ምስ ተባህለ ኩሉ ሰብ በቃ ተረሲዑ እቲ ጉዳይ። ኮሚቴ እንድሕሪ ሒዝዎ ነገርካ ክትቀትሎ ተደሊኻ ሓደ ጉዳይ ሲ ኮሚቴ መዝዘሉ ዝብል ኣዘራርባ ኣሎ ናይ ሰውራ። ሕጂ እቲ ኮሚቴ ሎሚ ንራኸብ ዶ ሂዶ ፅባሕ ዶ ሓደ ጥዕመኒ ዝብል ገለ ከምኡ እናበልካ እዩ ዝኸይድ ስቕ ኢልካ። በዚ ወዲ እዚ፣ ከም ዝበልኩኻ ኣንስትና ማዕረ ኤምባሲ ኣሜሪካ ክንጠርዕ ኢና እንድሕር ምስማዕ ኣቢኹምና ገለ ምስ በላ ብዙሕ እየን በፂሐን። ናብ ሚኒስተር ፍትሒ በፂሐን፣ ናብ ፖሊስ በፂሐን፣ ናብ ኣኽባር ሕጊ በፂሐን፣ ናብ ህግደፍ በፂሐን፣ ናብ ሸሪፎ በፂሐን፣ ናብ ሙሳ ራብዓ ናይ ፖሊስ በፂሐን። ኩሉ ዝሰምዐን ምስ ሰኣና ናብ ገዛ ናይ ኢሳያስ ኣፈወርቂ ከይደን ዋርድያ መሊስወን። ተመለሳ ኢሉ በቃ ቀትለን ምስ ደለ፣ ኦኬ እምበኣር ምስማዕ ኣቢኹምና ምሽ ንሕና ተጋደልቲ ኢና፣ ዘይሰምዑና እንድሕሪ ኮንኩም ኣብዚኣ ኣላ ኣሜሪካን ኤምባሲ ኣብኣ ከድና ክንጠርዕ ኢና ምስ በልዎም እሱ ደዊሉ ናብ ሸሪፎ ደዊሉ እቲ ዋርድያ ከምዚ ይብላ ኣለዋ ኢልዎ። ጠፋእና ቀልጢፍካ ናባይ ስደደን ኢልዎ ሸሪፎ። ናብ ሸሪፎ ከይደ እንታይ ይኹን ኮንክን ኢልወን። ሰብኡትና ከምዚ ገይሮም ገበን ኣለዎም እንተኮይኑ ብገበኖም ተመርሚሩ ይተሓተቱ። ብዘይ ክሲ ብዘይ ፍርዲ ኣብ ሕማቕ ቦታ ተደርብዮም ኣብ ጸልማትን ኣብ ገለን ፋኛቱራን ገለ መለን ኦሞዲታ ዘለዎ ስለምንታይ ከምዚ ይኸውን? ኣይንሪኦም ኣይንሰምዖም። እሞ ከዓ እዚ ገይርኩም ዘይበሃሉ ምስ በልኦ እሞ ሕጂ ክግዕዙ ዲኽን ናብ ካልእ ቦታ? እወ ናብ ዝሓሸ ቦታ ግዕዝዎም፣ ንሕና እውን ክንራኸቦም ደሊ ኢና፣ ኣብ ፍርዲ ከኣቕርቦም ድሕሪ ገበን ኣለዎም ምስ በልኦ ሕራይ እምበኣር ኢሉ ኣብ ሰሙና ድዩ ኣብ ክልተ ሰሙና ናብ ጸጸራት ኣግዒዙና ማለት እዩ። ተመሓይሽልኩም ማለት እዩ። እወ፣ ምፍታሕ የለን፣ ቦታ ተቐይርኩም። ምክንያቱ ኣብ ሰሙን ስድራ ቤትካ ሪኢኻ ምግቢ ኣትውልካ ኣብ ሰሙን ሓደ ግዜ ብፀሓይ ኢኻ ትውዕል፣ ኩዕሶ እግሪ ትፃወት ተሊኻ ላይብሪ ፅንሓኒ ሓንሳብ። ፅንሓኒ፣ ፅንሓኒ፣ ፅንሓኒ። ስለዚ ብተዛማዲ ዝያዳ ናፅነት ኣለዎ፣ ዝያዳ ደቅኻ ትርኢ፣ ገለመለታት ቤተሰብ መፁ ሪኡኻ የብፅሑልካ ብኩሉ ኩሉ ሲ እትስ እቲ ኣሽሙ ክትብሎ ኣይትኽእልን ኢኻ ማለት እዩ። እታ ነጥቢ እንታይ እያ ሕጂ ሲ እቲ ወዲእዎ ይፀንሕ ዝተኣሰር ገሊኡ ብተኣሰርካ የብልዎ ገለ የብልዎ ከምኡ ይኮነን እቲ ሕጊ። ክሲ ምስረቶ ክሲ ተመስሪትዎ ጉዳይ ተራእዩ ድሓር ክንዲ ዝተፈሪድካ ኣለኻ ይበሃል እምበሪ ብዝተኣሰርካዮ ዝበሃል ክስታይ ሲ ኣበይ ዓዲ ተራእዩን ተሰሚዑን ይፈልጥ? ክኸውን ዘይግብኦ ነገራት እዩ። በዚ ሕጂ ተናዊሑ ናይ ናብ ኤርምያስ ክመፃካ ሕጂ፣ 7 ዓመት ተፈሪድካ ኣለኻ ምስ ተባህለ፣ እቲ 2 ዓመት ተሪፉካ ዘሎ ኣብ ገዛኻ ዓመት ድዩ 2 ዓመት ተሪፉ ኣብ ገዛኻ ኮንካ ወዳእዮ ኢሎሞ። ገዝኡ መፅዩ ኣብዚ ከዓ ካልእ ኬዝ ኣጋጢሙ ማለት እዩ። እንታይ እቲ ካልእ ኬዝ ሕጂ፣ ኢሳያስ በዚ ኢንዶኔዝያ እዚአን፣ እንታይ ኢኻ ትብላ፣ ምንዝራታት ናይ በዓል ጃፓን ገለ ዘለዋ እንታይ እዩ ሽመን እኳ ረሲዐየን፣ ሽም ኣለወን። ናብኣተን ክኸይድ ገንዘብ ክፈል ኢልዎ ከፊሉ ነይሩ። እዛ ዘረባ እዚኣ መሊቋ። እዚኣ መሊቋ። ኤርምያስ ከፊሉ ማለት እዩ። ኢሳያስ ንኽሽሩ ምስኡ እንዲ ነይሩ። እሲ ዝኸፍሎ፣ እሲ ገንዘብ ዝሕዝ፣ እሲ ክኸፍሎ ዝኽእል፣ ኢሳያስ ካርድ ግን ገለበ ክሕዝ ኣይክእልን። እዚኣ ዘረባ እዚኣ መሊቋ፣ በዓል ወዲ ሰለሙን ፈሊጦማ ገለመለታት ከም ገለ ኢላ በጨቕ ምስ በለት መን ከዓ ተሓዊስዋ? እዚ ለኽባጥ በየነ ርእሶም ዝበሃል። በየነ ርእሶም ኣብ እዚኣ እታ ኣብዚ ናይ 2001 ገለ ከባቢ ሲ ንዓና ብኮራፕሽን ዝኸሰና ኢሳያስ ንርእሱ ንሓደ ለይቲ 60,000 ዶላር እንዲ ናብ ሸራሙጥ ዘጥፍእ ነይሩ ትብል ዘረባ። ንእሽተይ ዘረባ እያ ማለት እዩ እዚኣ። እወ ንሳ፣ እወ እዚኣ ናይ ገይሻ እየን ዝበሃላ። ኣብ ገይሻ ክንድዚ ጥፍእ ትብል እዛ ወረ እዚኣ እሱ ጥራይ ስለ ዝፈልጣ እሱ ይምሊቕዋ ገለ ኢሉ ካብታ እንታይ ሽሙ ነዚኣ ከዓ መን እዩ ተሓዊስዋ ከዓ? እዚ በየነ ርእሶም ዝብለካ። በየነ ርእሶም ሕጂ ከመይ ኢሉ እዩ ዝሕወሳ ዘሎ? ምስ ሰናይት ሰበይቲ እያ፣ ሓፍቲ ፓፓዮ፣ ግጭት ገይሮም ነይሮም፣ ተሰሓሒቦም ገለ ነይሮም። ጉዳይ ቤት ፍርዲ ኮይኑ ነይሩ እቲ ክስታዮም። ሕጂ ካስተዲ ወይ ከዓ እቲ ናይቶም ቆልዑ ምስኦ መታን ክወስዶም ኢሉ ከእስራ ደልዩ። ተረዲእካ ኣሎ? እንድሕር ተኣሲራ ትብሉ እቶም ቆልዑ ምስ እዩ። እንድሕር ዘይተኣሰረት ግን ቤት ፍርዲ ምስ ኣዲኦም ይፅንሑ ቆልዑ እዩ ክብል ፍሉጥ እዩ። እዚ ዘሎ ነገር እዩ። ነዚኣ መታን ክገብር ገለ ንዓኣን ንክስቶን ንኤርምያስን ውንጅል ኣቢሉ እዛ ናይ ገይሻን ናይ ገለመለን ሓዊሱ ከም ዝእሰሩ ገይርዎም ማለት እዩ። ስለዚ እቲ ጉዳይ ከምዚ እዩ ነይሩ። እቲ ኣጠቃላሊ እንተሪኢኻዮ ናይ ንምፍዳይ ከምዚ እምበኣር ገይራ ገለ ኢልካ እዩ እምበሪ ካልእ ኣይኮነን። ወል እስቲፋኖስ ሓወይ ብጣዕሚ እየ ዘመስግነካ። ኣይ ቲንክ ብዙሕ እንታይ ሽሙ እንዲ ዘለካ ብዙሕ ማለት ብዙሕ ዘይንፈልጦ ነገር ኢኻ ክትነግረና ፀኒሕካ። ብርግፅ ከዓ ነዚ ክንሰምዕ እቲ ኣብ ሃገር ዝኸይድ ዘሎ ብልሽውና፣ ኣብ ደቂ ሃገር ዝወርድ ዘሎ ግፍዒ ክንሰምዕ ኢልና ኢና ዕድመ ኣቕሪብና ናብ ብዙሓት እሞ ናባኻ እውን ከምኡ ዓይነት ዕድመ ቀሪብልካ ተቐቢልካና። ናይ ብሓቂ ከዓ ኣይ ቲንክ ገሊኡስ ደሰንብድ እዩ ከማን ክትነግረና ዝፀናሕካ። ደሰንብድ እዩ። ሓቂ ዘሰንብድ እዩ ገሊኡ። ስለዚ ናይ ብሓቂ ግፍሕ ዝበለ ግዜ ክንሕዘልካ ኢና ሓደ መዓልቲ። ሎም መዓልቲ ነዞም ኣርባዕተ ሰባት ምናልባት ንዓኣቶም ዝያዳ ንምግላፅ ክንብል ኢና ኣቢልና። ብቅድሜኻ ሓደ ሰለስተ ኣርባዕተ ኣፋኒና፣ ሕጂ እውን ብድሕሬኻ ከምኡ ሰለስተ ኣርባዕተ ፅበዩና ኣለዉ ኣብ መስመር። ኣይ ቲንክ እዚ ዓይነት ናይ ግዜ ደረት እንተዘይህልወና ምሳኻ ዋላ መሓደርና ነርና ሎም ለይቲ ኣይምፈነናካን። ብዝኾነ ግን እዚ ኣርእስቲ እዚ ብፍላይ ብገፊሑ ሓደ መዓልቲ እዚ ናይ ወርሒ መስከረም ምስ ሓለፈ ክንምለሶ ኢና። ጋሻና ክትከውን እዩ። ኣብ ዝጠዓመካ ኣነ ቀዲምካ ክትፈልጦ ንባዕረ ፅቡቅ ገይረ ፈልጦ። እወ እወ፣ ንእድሪስ ኣቦ ዕረ ያ እስከ ሕራይ ኣብኡ ቁሩብ ደሓን ሓደ 10 ስዩም ፀሃየ እውን ከምኡ ማለት እዩ። ስዩም ፀሃየን እድሪስ ኣቦ ዕረን እስከ ግለፀለይ ፅቡቅ ጌርካ፣ ብኸመይ ኢኻ ትፈልጦም? ኣነ ኣብ ዓረ ጊንዳዕ መተዓቢተይ ነይሩ። ኣብ ፖርት ሱዳን ነዊሕ ምሳይ ሰሪሑ፣ ኣብ ካርቱም እውን ሰሪሑ። ኣነ ከም ከብዲ ኢደይ ገይረ ዝፈልጦ ኣብ ዓረ። ካብ ኣጣዕቢኡ ይኹን ዋላ ከመይ ኢሉ ተኣሲሩ ዋላ ኩሉ ተሓሳስብኡ ከመይ ዓይነት ሰብ እዩ ገለ ፅቡቅ ገይረ ፈልጦ። ንስዩም ፀሃየ ከምኡ ፅቡቅ ገይረ ፈልጦ። ተስፋይ ገሞራ ሓቂ ዘረባ ከምኣቶም ብጥልቀት ኣይኮንኩን ዝፈልጦ፣ ግን ኣተኣሳስርኡ ፈልጣ፣ እንታይ ዓይነት ሰብ ነይሩ፣ ንሰበይቱ ነበረት ካርቱም ነይራ፣ ብደገኣ እኳ ከይዳ ድሓር ገለ እውን ይፈልጦም ማለት እዩ ፅቡቅ ገይረ እዚኣቶም። ኣልኣዛር መስፍን ይፈልጦ፣ ሓላፊየይ ነይሩ ኣብ ጉምሩክ። እዚኦም ፅቡቅ ገይረ ዝፈልጦም ሰባት እዮም። ናይዚኦም ሕጂ ናይዞም ክትጠቕሶም ፀናሕካ ብፍላይ ስዩም ፀሃየ እኳ ደሓን ምስቲ ናይ ጋዜጣን ገለን ዝተኣሳሰረ ምስቶም ጋዜጠኛታት እዩ። ናይ እድሪስ ኣባዕረ መእሰሪ እውን ምስቶም G15 ኣይነበረን። በዓል ተስፋይ ጎመራ፣ እዞም ካልኦት ክትገልፆም ፀናሕካ ኩሎም፣ ኣልኣዛር መስፍን በይኖም እዮም ሸዓ ንሳቶም ብሰንኮም እዮም ተኣሲሮም። እንታይ እቲ ፀገሞም ናይዚኦም? እስኪ ሕፅር ሕፅር ኣቢልካ እስከ ንገረና። እንታይ እቲ ሓፂሩ ክነግረካ፣ ስዩም ፀሃየ ኣብቲያ ጋዜጣ ሰቲት ብዛዕባ ናይ ድሩዕ ኢንተርቪው ገይሩ። ሕጂ እንታይ ትብል ዘረባ ነይራ ኣብቲ ውሽጢ እያ፣ ቀላል እያ። ትማል ትማሊ ሲ ድሩዕ ድሩዕ ኢኹም ትብሉ ነይርኩም፣ ሕጂ ከመይ ጌርኩም ኩሉ ዝኾነ ከም ኣንጻር ድሩዕ ትዛረቡ ገለ ዝብል ነይራ። ሕጂ እቶም ጋዜጣ ከዓ መቸም ምግናን እንድዩ ዝፈቱ፣ ጋዜጣ ኩሉ ግዜ ነታ ርእስቲ ኣንጸባራቒት ክትከውን መታን ብዓቢ ገይሮም ትማል ትማሊ ድሩዕ ትብሉ ነይርኩም፣ ሕጂ ኣንጻር ድሩዕ ትዛረቡ ገለ ትብሉ ብፍሩይ ጽሒፎማ። እዚኣ ሕጂ ኣርእስቲ ገይሮማ። ኣድሚቖማ፣ ዓባይ ኣርእስቲ ገይሮማ። እዚኣ ተእስሮ ንዕኡ ኣጠሚታቶ ማለት እዩ። በዚኣ እሰር እምበር ንሱ ኣባል ኣይኮነን። ከም ተኣሽሙ ፍሪላንስ ክስታይ እዩ ነይሩ፣ ሰኣላይ ገለ፣ ግን ይተሓጋገዞም ነይሩ ንሰቲት ማለት እዩ። እዚኣ ካልእ ኣይኮነትን። ናይ ኣባዓረ ተልካ ኣባዓረ ምስ መን ኢኻ ትብሎ፣ ምስ ዑቕበ ብርሃ፣ ምስ ጴጥሮስ ሰለሙን ካብ ቀደም ካብ 72 ኣትሒዙ መጋድልቱ ብፆት ኢኻ። ኣብ ትሕቲ ዑቕበ ኣብርሃ ኣብ ሚኒስትሪ ዕዮን ሰብኣዊ ድሕነትን እውን ይሰርሕ እዩ እኮ ነይሩ። ስጋዕ ሚኒስትር ዑቕበ ኣብርሃ ካብኡ ዝቕየር እውን ካብቲ ሚኒስትሪ ዕዮ ኣይኮነን። ኣብ ሰብኣዊ ድሕነት ኣይነበረን ዑቕበ ብርሃ። ንዑቕበ ብርሃ ኣብ ቃልሲ ኣብ ገረግር ሱዳን ሽዑ እዩ ዝፈልጦ፣ ንዓይ ዕለኒ ነይሩ። ወዲ ሰለሙንን ከምዚ ክሎዝ ፍሬንድስ እዮም ነይሮም። ቃልሲ ሕማቕ ብዙሕ ሽግርን ፀበባን ሓሊፎም እዮም ብሓደ። ይኣምነሎም እዩ ብጣዕሚ፣ ፅቡቅ ክሳይ እዩ ነይርዎ። ሕጂ ነዚኣቶም ጓል መንቆርዮስ፣ ዛስካሉ መንቆርዮስ ከምዚ ሎሚ ተኣሲሮም ኣብ ሳልስቱ ራብዕቱ ከዳዓት እዮም፣ ሃገር ከዲዖም ዶ ምስ CIA ዶ ምስ ክሳይ ዶ ክትብል ምስ ሰምዓ ጠጠው ኣቢልዋ። እዚ እንታይ ዘርእየካ? ከም ዝእሰር ፈልጥ፣ ክእሰር ይደሊ ምስኣቶም። ጠጠው ኣቢሉ እዚ ትብሎ ዘላ ኢልዎም። ሓሳዊት እያ፣ ሰምዕዋ፣ መንግስቲ በልዮ ዝበላ ጥራይ ደግም ዘላ። እዚኣ ትማል ትማሊ ድሕረና እያ መፅያ፣ ኣይትፈልጦምን እያ ነዞም ሰባት እዚኦም። ኣነ ምሳይ እዚኣቶም ሕማቕን ፅቡቕን ክንደይ ክሳይን ዝረኣዩ እዮም። ኣብቲ ፅንኩር እዋን ናይ ህዝባዊ ሓይልታት ምሳይ ዝነበሩ እዮም። ከዳዓት ኣይኮኑ፣ ገለ ጀጋኑ እዮም። ስለዚ እዚ ትብለኩም ዘላ ከይትቕበልዋ ሓሶት እዩ። ስኻ ከይድኪ ኣብ ዓረ ከምዚ ኢልኪ ንገር እዮም፣ ከይኣስሩኺ መታን ኪዲ ንገር እዮም ኢልዋ። በዚኣ ንፅባሒታ ተኣሲሩ። ሕጂ እድሪስ ኣባዕረ ስንኩል ምዃኑ ይፈልጥ እንዴ? እስኪ ነዞም ዘይፈልጥዎ ንእድሪስ ኣባዕረ እንታይ ዓይነት ስንክልና እዩ ነይርዎም እስኪ ሓብሮም። ኣነ ንኣባዕረ ዝኣስር ሰብ እንድዒ ናይ ኣእምሮ ስንክልና ዘለዎ ጥራይ እየ ዝብል። ምክንያቱ ሲ ክኸይድ ከሎስ ብዘይ ምርኩስ ኣይከይድን። ከም ስኽራን ከምዚ ሸለው ሸለው እናበለ እዩ ዝኸይድ ነው። ረዲእካ ኣሎ? ብዙሕ ግዜ ኣብ ዊልቸር እዩ ዝኸይድ። ዊልቸር ኖ፣ ዊልቸር ዘይኮነስ ቀደም እዩ ዊልቸር ገለ ምርኩስ ቀስ እንዳበለ ዝኸይድ ነይሩ እምበር፣ እዚ ድሓር ኣስመራ ምስ መፀ ብምርኩስ ገይሩ፣ ክልተ ምርኩስ ነይሩ ቀደም፣ ድሓር ሓንቲ ምርኩስ ገይሩ እዩ ክኸይድ ከሎ። ግን እቲ ኣካላቱ ሙሉእ ተሰባቢሩ ስለ ዝኾነ ልክዕ ከምዚ ሰኽራ ናብዚ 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 ክወድቕ እዩ እዩ ዝብል ሰብ፣ ዝኾነ ሰብ ዝሪኦ ሲ ክወድቕ እዩ፣ ከመይ ኢሉ እዩ ዝኸይድ ዘሎ ዘብል እዩ ነይሩ። ናይ መን ኢኻ ትብሎ ናይ ኣባዕረ። ሕጂ ንዕኡ ክትኣስር ሲ እቲ ኮላሊቱን ገለን ስለ ዝተተንከፈ 10 ግዜ እዩ ናብ ከይድ፣ 5 ደቂቕ 5 ደቂቕ ክሽንቲ እዩ ዝኸይድ፣ ገለ ኮላሊቱ ገለ ፀገም ፈጢሩሉ መስለኒ ምስ ማህረምቲ ከምዚ እዩ ነይሩ። ሕጂ ነዚ ክትኣስር ሲ ሕራይ ዋላ ከቢድ ገበን ይግበር ዋላ ካብ ገዛኻ ከይትወፅእ ጥራይ ክበሃል ይኽእል ነይሩ። ኣብኡ ተደልዮም መፂኦም ምመርመርዎ ገለ። ስለዚ ኣነ ነብዓረ ዝኣስር ክሳይ ሓደ ኣረሜን ኣእምሮ ምእሳር እኮ እቲ ቀቲልዎም እንድዩ፣ ስንኩላን ዝቐትል ስርዓት ሲ ድሕሪኡ እኮ ኢኻ ትውድኦ። ኤኒወይ ናይ ማለት እሱር እዩ ባዕሉ። ናይ ኣልኣዛር መስፍን፣ ናይ ተስፋይ ጎመራ ምናልባት እንታይ እቲ መእሰሪ እዮም ተባሂሉ ዝግመት? ናይ ተስፋይ ጎመራ ቀላል እያ። ተስፋይ ጎመራ ናቱ ከዓ እሞ ፅው እዩ ዝብለካ። ምክንያቱ ኣብታ ጋዜጣ እንታይ ኢሉ እዩ ፅሒፉ? ህዝብና ኣይትሰንብድ፣ መራሕትና ባዕላቶም ነቲ ሽግሮም ብዲሞክራሲያዊ መንገዲ ክፈትሕዎ እዮም። እንድዒ ሽዱሽተ ሸውዓተ መስመር ትኸውን እዚ ፀባብ ኮሉምን ምሽ ኣለካ? ኣታ ኮሉምን ሳይ ተስፋይ ጎመራ ሚኒስትር ጉዳያት ወፃኢ እዚኣ እዩ ፅሒፉ። ሕጂ እዚኣ ክፅሕፍ ከሎ ሚኒም ነቶም ከዳዓት ዝበሃሉ ዘለዉ ከም ዲሞክራቲክ መራሕቲ ኣሚኑሎም ተባሂሉ እዩ። እንታይ ስለ ዘለዎም ዲሞክራሲያውያን እዮም ኢልዎም። እዋ ማለት እዩ። መራሕትና ሲ ብዲሞክራሲያዊ መንገዲ እዚ ካልኣዊ ግርጭት ክፈትሕዎ እዮም ገለመለ ስለ ዝተባህለ እዩ። ስለዚ ስኻሲ መን ናይ ዲሞክራሲ ፍለጥ ኢልካ እዩ እቲ ጉዳይ። እወ፣ ነዚኣቶም እስከ መይልካ ከምኡ ትብል ከዳዓት እንድዮም እዩ። ገለ ገለ ኣለዎ ምስኣቶም ኣእትውዎ እዩ። ኣልኣዛር መስፍን ከዓ ከም ዝብለካ ምስ እስጢፋኖስ እዩ፣ ምስ ዑቕበ ኣብርሃ፣ ምስ ጴጥሮስ ሰሎሞን ጥብቂ ርክብ ዘለዎ ዓርኮም እዩ፣ መማህርቶም እዩ ነበር ኣብ ዩኒቨርሲቲ። ንሱ ዩኒቨርሲቲ ክሳብ ዝውድእ ጸኒሑ፣ ንሳቶም ግን ኣብ 73፣ ኣብ 72 ቀዲሞም ወፂኦም። ንሱ ግን ትምህርቱ ወዲኡ 74 መጨረሻ ኣርኪብዎ። ሕጂ ንሱ ከዳዓት ገለ ገለ ምስ ተባህለ ኣብ ሳልስቱ ድዩ ራብዕቱ ዋላ ኣብ ሰሙኑ ክኸውን ንኽእል ኣብ ቤት መስተ ኮፍ ኢሎም የዕልሉ ገለ ነይሮም። ከዳዓት ኢሎሞም ገለ ገለ። መን እዩ ከዳዓት? በቃ ሕርቃን ኣለዎ፣ ተቓጺሉ እዩ። መን እዩ ከዳዓት ዝብል? ከመይ ገይሮም ከዳዓት? ፈልጦም ዲና? ምሳና እኮ እዮም ቃለሱ ነይሮም ገለ ኢሉ ከዳዓት ከም ዘይኮኑ ተዛሪቡ ኣብፂሖምሉ እዚኣ። ስለዚ ኣብኣ ዝነበሩ ሰባት ሓደ ሰብ፣ ከምቲ ዝብሎ ወዲ ጎቦ በሃል ኣሎ። እዚ ጀርመን ኢዱ ሂቡሉ ሓደ ኢሉ ዘጠፋፍእ ገለ ዝነበረ እዩ። ሃዲሙ ዝወፀ እዩ። ኣብቲ ጉምሩክ ዝሰርሕ ነይሩ። እቲ ሓላፊ ምስኡ ዘብል ዝነበረ ባፅዕ ምስ ተኣስረ ሃዲሙ መፂኡ ከዓ እሱ ጀርመን፣ ጀርመን ኣሎ እዩ ዝበሃል። ንሱ ነጊሩሉ እዩ ዝበሃል። ምስ ነገረሉ ፅባሒቱ ተኣሲሩ ከዓ እሱ ከዓ። እዚኣ እታ ክስታይ ብዘረባ እዮም። ካልእ ኣይኮኑን። ሰለስቲኦም ብዘረባ እዮም። ኤኒወይ፣ ስቲፍ ሓወይ፣ ከም ዝበልኩኻ ኣብ ብገፊሑ ሓደ መዓልቲ ክንሕዞ ኢና። እዚ ወርሒ መስከረም ይወዳእ። በዚ ጉዳይ እዚ፣ ናይ ማእሰርቲ ብዙሕ ግዜ፣ ንኤርትራ ኣብ ሪሱ ካብ ዘሎ፣ እዚ ብሬን ድሬን ዝበሃል ኣሎ። ኣብዚ ወፃኢ ሲ፣ ነቲ ዓቕሚ፣ ክኢላዊ ዓቕሚ ናይ ሓንቲ፣ ብፍላይ ናይ ዘን ድኻታት ሃገራት ኣፍሪቃ፣ ነቲ ክኢላዊ ዓቕመን ንኽማስን ምእንትስ ነቶም ምሁራቶም ይወስዱሎም፣ እዞም ምዕራባውያን ዝበሃሉ። ብሕጎግ እቲ ናይ ሃገር ይብሕጎግ፣ እቲ ክኢላዊ ዓቕምስ ይብሕጎግ። እዚ ሰብኣይ እዚ ግን፣ እዚ ኢሳያስ ዝበሃል ቁሩሕ ሰብ፣ ንወፃኢ እውን ክኸዱ ይገበሮም። ነቶም ቀንዲ ናይ ኤርትራ ላህመት ዝበሃሉ ሰባት ከም ዝብስብሱ እዩ ዝገብሮም ዘሎ። ከም ዝብስብሱ፣ ከም ዝጨኑ፣ ከም ዝብስኩዑ እዩ ዝገብሮም ዘሎ። ኣብ ቤት ማእሰርቲ ከለዉ ከም ዝሞቱ። ከም ዝቕህሙ። እዚ ኩሉ ግዜ ነዚ በፂሕናዮ ዘለና ውድቀት ቀንዲ እንተኣሽሙ ስለ ዝኾነ፣ ጠንቂ ስለ ዝኾነ፣ እዚ ጉዳይ ኩሉ ግዜ ክነልዕሎ ኢና። ስለዚ ምሳኻ ሰፊሕ ዕላል ክህሉ፣ ምስ ከማኻ ዝፈልጡ ነዚ ጉዳይ እዚ ጥልቕ ኢሎም ዝፈልጡ ከዓ ከምኡ ዓይነት ክንርክብ ክንገብር ኢና ኣብ ቀጻሊ። ንሎሚ ግን ግርም፣ ከራኽበካ ክእል እየ፣ ምስ ዝበልኩኻ ሰብ፣ ከተራኽበኒ ኢኻ፣ ደሓን ክንረኽቦ ኢና፣ ዳሲት። ስለዚ፣ ያ፣ ድሕሬኻ ሰብ ስለ ዘለውና ጥራይ እንዳፈተኹኻ ከለኹ ጸገም የለን፣ ኣለና። ሕጂ ኣይተሓዘለይ ኢኻ። ምናልባት ቅድሚ ምውዳእና ግን፣ እዚ ጉዳይ እዚ ሎም መዓልቲ ተቕርቦ ዘለኻ እቲ ምስክርነት ኣብዚ ሕድሪ ጀጋኑና ፓልቶክ ልዕሊ 100 ዝኸውን ሰብ ይከታተለካ ኣሎ። ኣብ ፌስቡክ ከዓ በሻሓት ዝኸውን ሰብ እዩ ላይቭ ዝሰምዖ ዘሎ። ካብዚ ሓሊፉ ብስኒትና.com ተሓጋጋዚና ሓውና ኩሉ ግዜ ይቕዳሕ ይቕረፅ ስለ ዝኾነ እዚ ፕሮግራማትና ብመንገዲ ኣሰና ቲቪ ኣቢሉ እውን ናብቶም ኢንተርኔት ዘይረኽቡ ናብ ኤርትራን ከባቢኣን ዝርከቡ ኤርትራውያን ክመሓላለፍ እዩ፣ ክሰምዕዎ እዮም። ስለዚ ከም መጨረሽታ ነዚ ኩሉ ክንብሎ ዝወዓልና ከም መዛዘሚ ትህቦ ናይ መጨረሻ ዛዛሚ ሓሳብ እንተለካ ክሰምዓካ። ዋ፣ ኣነ እንታይ መሲልካ፣ ህዝብና እቲ ኢሳያስ ዝገብሮ ሽርሕታት፣ ናይ ዳል ውዲታት ኣብ ልዕሊ ህዝብናን ኣብ ልዕሊ ሃገርን ዘይፈልጦ ስለ ዝነበረ፣ በቲ መደረታቱ ናይ ዓመት ዓመት ጥራይ እናተታለለ፣ ኾን ይድሓን፣ ክፍታሕ ይድሓን፣ ሽግር ክቃለል ይድሓን እናበለ ይነብር ነይሩ። መስኪናይ ህዝብና ኣሚኑ ንዑ ማለት እዩ። ድሓር ግን ፎእ ከም ዝበሎ ፈሊጡ ኢሳያስ እቲ መደረ እውን ገዲፍዎ፣ እቲ ከምዚ ንዓመታ ከምዚ ክንገብር ኢና እናበለ ታሎ ዝነበረ እቲ ህዝቢ ከም ዝነፀጎን ከም ዝጠለሞን ፈሊጡ፣ ኣነ ፈልጥ እየ፣ ቤተሰቡ ስድርኡ ከይተረፉ ብ2006 ሓድሽ ኣዋጅ ምስ ኣወጀ፣ ህዝቢ በቃ፣ የለን ምሳኻ ጸሊኡካ እዩ፣ ግደፈሎም ስልጣን ከም ዝበልዎ ኣነ ፈልጥ። ካብ ውሽጢ ኣብቲ ቦታ ዝፈልጡ መን ከምኡ በሃሊ? ስድርኡ ጸዊዖም ከም ኢሎሞ። ንኢሳያስ? እወ፣ ንኢሳያስ። ሕራይ። ህዝቢ ኣይደልየካን ዘሎ። እንታይ ገደሰካ? እንድሕር ህዝቢ ጸሊእካ ዘይተረክቦም፣ ዘይትገድፈሎም ስልጣን እንታይ ክዓብሰልካ ኢሎሞ እዩ ዝበሃል። እዚ መዓስ እዩ? ኣብ 2006። ሕራይ፣ ጽቡቕ። እዚ ንግዲ ገለመለ ኩሉ ጠጠው ምስ ኣበለ፣ ዋላ ኣንስቲ ኣስመራ ክራገማ እየን ጀሚረን። ሓደ ሰብ ዶ ዝብንቁሶ ስኢነ፣ እዚ ኣረሜን መሸላና ንሶማል ሸይጥዎ ዶ ንኢትዮጵያ ንኣሜሪካ ሰዲድዎ ዝበሃል ገለ ዝበሃለሉ ነበረ እዋን እዩ። ሕጂ እዚ ኩሉ ምስ ሰምዑ ንሳቶም ከዓ ወዶም እዩ፣ ሓዎም እዩ፣ ገለ እዩ፣ ይሓስቡ እዮም፣ ካሊእ እዮም። እንታይ ገደሰካ ኢሎሞ። ንሱ ሰሚዐኩም ኣለኹ፣ ምስ ዝኸዳዕ ህዝቢ ክንረአ ኢና ኢልዎም እዩ ዝበሃል። ካብ ሽዑ ጀሚሩ እዩ ከዓ ዩ-ተርን ገይሩ ብሙሉኡ ሓይሉ ነዚ ሃገር ንምጽናት ጥራይ ኣንጻር፣ ኩሉ ኣንጻር። ተዘይኮነሲ፣ ኢሳያስ ነዚ ሃገር ክንዲ ቅንጣብ ህዝብና ክፈልጦ ዘለዎ ከዓ ክሓስብ ክግምግም ክእል ኣሎ። ኣብ 30 ዓመት ሲ ኣብ ኤርትራ እንታይ ተገይሩ? ንቕድሚት ዶ ትኸይድ ኣላ? ንድሕሪት? እታ ኣስመራ ትበሃል ከተማ ድዩ ዋላ ካልኦት ከተማታት እንታይ ተገይሩለን? ኣብ ኣስመራ ተጀሚሩ ሕራይ እንዳ ኮርያ ዶ ገለ ሰለስተ ኣርባዕተ ህንጻታት ተሃኒጸን፣ ድሕሪኡ ግን ኩሉ ጠጠው ከም ዝብል ተገይሩ። ስለምንታይ? እቶም መራሕቲ እውን ዘለዉ ኣይሓቱን እዮም። እንታይ እዩ ዝግበር ዘሎ? እዚ ሃገር ናበይ እዩ ዝኸይድ ዘሎ ኢሎም ኣይሓቱን እዮም። ምኽንያቱ ይፈልጡ እዮም፣ እንድሕሪ ሓቲቶም እንታይ ከም ዘብሎም ነብሶም ፈትዮም። ትማል ትማሊ ጀጋኑ ዝነበሩ፣ ታንኪ ሒዞም ዝጠፍኡ ዝነበሩ ተሳሒቦም ከም በጊዕ ኣብ ቤት ማእሰርቲ ክኣትዉ ንሪኦም ኣለና። እቶም ሚኒስተራት ዝበሃሉ እውን ኣብ ምሕደራ የለዉ፣ ኣብ ገለ የለዉ፣ ኩሎም ደስኪሎም ዋላ ሓንቲ ኣይግበር፣ ዓዲ ሃሎ ክኸይድ እዩ ዝውዕል ሰብ ኢሎሞ ክጠርዕ ዝደሊ። ብከምዚ ሃገር ክመሓደር እና ክፈልጥ ኣለዎ፣ ቅሩብ ኮይኑ ክጸንሕ ኣለዎ። ሕጂ ኩሉ ሰብ እዚ ሰብኣይ እዚ ክእለ ኣለዎ ይብል ስለ ዘሎ ህዝቢ ተቐሪቡ ክጸንሕ ኣለዎ። ከም ናይ G15 ድዩ ዋላ ናይ ካልእ ንዓ እሰሮ ኣእትዎ ገለመለ ክተርፍ ኣለዎ ደጊም። ንሱ እዩ ክእለ ዘለዎ፣ ንሱ እዩ ክኣትዎ ዘለዎ ነቲ ጉድጓድ እቲ። ኣብዚ ረጊጹ ወይ ኣብዚ ሓሳብ እዚ ኣቢሉ ኢሳያስ ከም ዘይኮና ነታ ሃገር ፈሊጡ ነዚ ቁርብ ኮይኑ ክጸንሕ ኣለዎ ህዝብና እብል ኣነ። ቴንክ ዩ ስቲቭ ሓወይ፣ ብጣዕሚ የቐንየልና። ገንዘብካ ግቡእና እዩ። የቐንየልና። ናይ ብሓቂ፣ እዚ ናይ ሎመዓልቲ መደብ ምሳኻ ኣዝዩ ሓጋዚ እዩ። ብጣዕሚ ጽቡቕ መደብ እዩ ጸኒሕና። ርግጸኛ እየ ኣነ ተማሂረ ኣለኹ ካብቲ ብዙሕ ክተመሓላልፎ ዝጸናሕካ ጠቓሚ ሓበሬታ፣ ማዕዳ፣ ምኽሪ፣ ብዙሕ ነገር ተማሂረ፣ ብዙሕ ሞራለይ ከዓ ሓፍ ኢሉ። ኩሉ ሰማዒ ከዓ ከምዚ ናተይ ዓይነት መረዳእታ ከም ዝህልዎ እየ ዝኣምን እሞ፣ ደጊመ ክረኽበካ እየ። ደጊምና ክንራኸብ ኢና። እሺ። ያ፣ ሕድሪ ጀጋኑ ሓንሳብ ምስ ሓዘ ኣይፍኑን እዩ፣ ክንረኽበካ ኢና። ክነዘራርበካ ኢና፣ ካባኻ ብዙሕ ነገር ክንመሃር ኢና። ንሕጂ ግን ናይ ብሓቂ እንዳመስገንኩ በዚኣ ክፍለየካ እየ ስቲቭ ሓወይ። እሺ፣ እሺ፣ ብሩኽ መዓልቲ ንገሌኹም፣ ንገሌኹም ብሩኽ ምሸት። የቐንየለይ። ቻው። ሕራይ፣ ሕራይ። ሰላም፣ ሰላም። ኦኬ፣ ሓድነትና ሓፍተይ፣ ጀስት 2 ደቂቕ ጥራይ ዕድል ክትብኒ ኢኺ፣ ምስ ሓደ ክንራኸብ። ደፋር፣ ኦኬ፣ ደፋር፣ እስከ ኢድካ ኣውፅኣለይ እስኪ ደፋር፣ ደፋር ኣብ ዝሩም ከም ዘለኻ ፈልጥ ኣለኹ። ሓድነትና ሓፍተይ ረኣዮ እሞ፣ እታ ቀያሕ ኣልዕልሉ ንደፋር። ብሓንሳእ ምሳኻ ካልኣይ ሰብ ከእትየ፣ ክልተ ሰብ ኮይንና ክንሕዞ ምእንቲ፣ እቲ ግዜ እውን ክነሕፅሮ ምእንቲ፣ ካልኣይ ሰብ ከእትየ፣ ሓንሳእ ታሽሙ ቀይሕ ኣልዕሉሉ ኢኺ ሓድነትና ሓፍተይ፣ እስካዕ ነቲ ሓደ ኣሬንጅ ዝገብር ኣነ። Thank you።